ኣብታ ናይ እንታይ ሽሙ ክንመጽእ ሕጂ ብድሕሪኡ ኸ? ብድሕሪኡ ንስኻ ሕጂ ኣብኣ እንደ ክመጽእ ሕጂ። ኣቐድም ኣቢልካ ኣዕሊልካኒ እንዲኻ ነርካ፣ ነዕልል ነርና። ክንዕልል ከለና ሲ ኣብዛ ናይ ምምራኽ እስኪ ክንመጽእ፣ እዚኣ ኸኣ ቀላል ኣይኮነትን ኖ። ኣብ ገደም ከለኻ እቲ ናይ ምምራኽ ጉዳይ ኸኣ ኣጓኒፉካ። እንታይ ከመይ ይመስል እዚ ናይ ምምራኽ? ኦኬ። ከመይ ነይሩ እቲ ኩነታት? ኦኬ፣ ሕጂ እንታይ መስለካ፣ እዚኣ ጽብቕቲ እንዲያ፣ ካብኡ ኩሉ ግዜ ተበሳግም ኢና ንሕና ከምቶም ህዝቢ። ደቃ ነርና ኣብቲ ጎቦታት፣ ኣብቲ ጎላጉል ናይ ባሕሪ ንኸይድ። ማለት ዝተባዓ ንወርድ ማለት እዩ። ሕጂ ኣነ መዓስከር ንሕና ኣበይ ነርና መዓስከር ንፍለካ፣ ኣይሮሬ ራብቶ ትበሃል ቦታ ኣላ። ተቐንዳ ሸኽ ኣልኣሚን ዝበሃሉ ኣብ ጥቕኦም እያ ኣይሮሬ ራብቶ። ካብ ሄርጊጎስ ርሕቕ ኢላ። ኣብኣ እያ እታ መዓስከርና። ኣብኣ መዓስከር ኣላትና። ኣብኣ ኮይና፣ እቲ ኣብ መንጎ ትግረን ኣብ መንጎ ተብዓን ዘሎ ግርጭታት ናይ ምፍታሕ፣ ናይ ምውዳብ፣ ብዝከኣለና መጠን እውን ሰባት እናለኣኽና ናይ ውሽጢ ባፅዕ ኩነታት በፂሖም ውፁ እንዳበልና ንልእኽ። ከምዚታት ንሰርሕ። እዚ ክንሰርሕ ከለና ፅቡቕ ስራሕ፣ ፅቡቕ ዓወታት ንረክብ ነርና። ኣብዚ እዋን ሳልሳይ ግዜ ወሪደ ባሕሪ፣ እዛ ቅድሚ ምምራኸይ። ምሳና ሓንቲ ጉጅለ ኣላ፣ ጉጅለ ሬድዮ ኣላ ምሳና፣ ሓንቲ ሓኪም ኣላ። ሬድዮ ፀጋ ትበሃል። ሓንቲ ከዓ ሓኪም ኮነሬል ግዛው፣ ሳባይ ግዛው ትበሃል። መራሕ መስርዕና ክሰይ ነይሩ፣ ረዘነ ወዲ ስዩም። ኣነ ከም ጸሓፊ ናይታ መስርዕ ኮይነ ብሄር ዝገብር ነይረ። ምክንያቱ ጸሓፊ ናይቲ መስርዕ ንሓደ እዮም ሂቦም፣ ቁሩብ ግን ይከብድ፣ ክጽሕፍ ገለ መለ ጸገም ኣለዎ፣ ሃገረሰብ ዓይነት እዩ። ኣነ ንዕኡ ክበሎም ገዲብ ስለ ዝኾነ ንዕኡ እዮም ዝያዳ ከም ጸሓፊ፣ ግን ንዓይ ኦፖርቹኒቲ ይብሉ ነይሮም። ከም ጸሓፊ ኮይነ ብሄር ክገብር፣ ክጽሕፍ፣ ጸብጻብ ክጽሕፍ፣ ገለ ገለ ገለ። ከምዚ ጽቡቕ ንሰርሕ፣ ንህዝብና ንውድብ፣ ኣብ መንጎ ትግረን ተብዓን ናይ ሕዛእቲ ናይ ሳዕሪ ብላዕ ዓብዪ ምስሕሓባት ነይሩ። ዓብዪ ምስሕሓብ፣ ብጣዕሚ ኣስጋኢ ዝኾነ። እንታይ እዮም ትግረ ሕርሻ ይሓርሱ። ምስ ሓረሱ ኣግፊሖም እዮም ዝሓዝኡ፣ ዝሓፅርዎ። ኣግፊሖም ይሓፅርዎ። ሕጂ ተረዓ እንታይ ብሽዑ እዚ ኩሉ ሓዚኦም ገለ መለ 5 ሜትሮ ገለ ማእኸሎም ነይሩ። እዚ ኩሉ ዝሓዝኡ ሳዕርና ከብትና ኣበይ ክንብልዕ ኢና? በዚ ጅምሩ። ክሳይ ገብሩ ምስሓብ ይፈጥር። ነዚ ክንኣልዮ ድፋጨና ናውፂና። ተረዓ ሓይሊ ተጠቂሞም ከብቲ ኣብቲ ክሳይ እትዎ። ንሓንሳብ ኣትዮም ኣብቲ ዕፉን ናቶም ገለ መለ ክሳይ ይገብሩ። እዚ ነዚ ክንኣሊ ድፋጨና ኣውፂና። ነብሱ ከይሓልፍ፣ ቅትለት ነዚ ክነረድእ፣ ክንምህር፣ ሓደ ክንገብሮም በዓል ዓድታት ነካይድ፣ ኣኼባ እውን ነካይደሎም። ብዛዕባ እዚ ጉዳይ ሓደ እዋን ኣኼባ ንገብር። ኣኼባ ጌርና፣ ትርኣ እንታይ እዮም ዝረግፁላ? ንሕና ሕዛእቲ ኣይግበሩ በሃልቲ ኣይኮናን። 5 ሜትሮ፣ 6 ሜትሮ ይኣኽሎም። ገፊሕ ቦታ ሒዞምና። ኣብቲ ጎቦታት ዘሎ ሳዕርታት ኣይጠቕመናን እዩ። ከብትና ብዙሓት እየን። ንሕና ሳዕሪ ክነብልዕ ንደሊ ኢና። ሕዚኦምና። እዚኣ እዮም እቶም ሰም ድማ ቀፅላ። ትግረ ቁሩብ እቲ ቦታ እቲ ናይ ትግረ ቦታ እዩ ዝብል ትምክሕቲ እዩ ነይርዎም። ክሰምዖም ኣይደልን ነይሮም። ነዚ ክንኣሊ ኢና ንሕና ንፀንሕ። ብጣዕሚ እቲ ስምዒታት እናወሃረ ከይዱ። ይዝከረኒ ሓደ እዋን ሲ ኣኼባ ጌርናሎም ክልቲኦም ሲ ክነረዳድኦም። መቸም ሞስለም ኩሉ ግዜ ዋላ ይቀያየም ይበኣስ፣ ኣብታ ሰላት ብሓባር እዩ ዝሰግድ። ሰላት ጀማዓ። ኢሎም 10 ምስ ኣኸለ ክንሰግድ ኢና ኢሎምኒ። ትግረ በይኖም፣ ሰባውት እዮም ተረዓ በይኖም ሰጊዶም። ኣነ ብድሕሪኣ መፅየ፣ ንሓደ ኣኪበዮም፣ ሰባት ኣኪበዮም። ሕማቕ ዘረባ ተዛሪቡ ሓደ። ወዲ ዘይገበርካ እዩ፣ ወዲ ገዳም ኣይኮነን። ወዲ ዲፈር ዓረ፣ ወዲ ሃዘሞ እዩ። ከብቲ ከብልዕ ዝመፀ እዩ። እሰብዚ ልክዕ ይርከቡ እዮም፣ ውሑዳት እዮም። ዲፈር ዓረ ዝበሃሉ ውሑዳት እዮም። ካብ ሃዘሞ ዝመፁ እዮም። ብሓንሳብ ተኣኪቦም ከለዉ፣ እንታይ ይብል እዚ ወዲ እቶም ደቂ ቀደም ዘይበሉ፣ እቲ ወዲ ዲፈር ዓረ እንታይ ይብል? እዚኦም ተደልዮም ከብቶም ከብልዑ ኣብቲ ጎቦታት ዓዶም ኣብኡ የብልዑ። እዚ እኮ ናቶም መሬት ኣይኮነ፣ እዚ ዓይነቱ ዘረባ። እዋ፣ ዘረባ። ሽዑ እታ ዘረባ ሕማቕ ዘረባ እያ፣ ኖ? እዋ። ክርቢት ኣብ ኢደይ ሒዘ ነይረስ ጨብ የብሎ ብክርቢት ይድርብየሉ። ዘጋጥም እዩ፣ ሓቂ እዩ፣ ሓቂ ምዝራብ ጽቡቕ እዩ። ኣረ መጨረሻ እዛ ትግረ ኩላ ፋሕ ኢላ ነዚ ኣኼባ ገዲፋቶ ከይዳ። ኣነ ንጽባሒቱ ብዙሕ ኣኼባ ጸዊዐ ኣብ ሳልስቲ ከም ዝርከቡ ገይረ፣ ሶሪ፣ ናይ ሕርቃን ኣነ ይቕረታ ባይ ጀሚረ። ይቕረታ ግበረለይ ማሕሙድ ድዩ ወይ ገለ ሽሙ፣ ይቕረታ ግበረለይ ኣለ። ኖ፣ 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 ኣማንካ ኢሉ። ሰብ ንእሽተይ ጌጋ እዩ ክሓርቕ እንከሎ፣ ስዊን እኮ ኢሎም ይሽዑ። ሳልሕ ሳልም ዝበሃል ነይሩ ትግረ። እዋ፣ እዋ። ናቶም ዓቢ። እዋ። ስዊን እኮ ከምኡ ኢሉ ክዛረብ ኣይግብኦን ነይሩ። እዚ የሕርቕ እዩ። ግን ንስኻ ቁሩብ ትውሕጣ ነይሩካ፣ ትቋጽ ነይሩካ፣ ገለ ዓይነት እዩ። እዋ። ገዛ ጋር ክልቴና እዩ ግን። እዋ። ለባም ኣተዓራቓይ። እዋ፣ ብራቮ። ኣረ መጀመርያ ምስ ወደኣ፣ ና ኢሉ ሰላም ሰላም ተባሂሉ፣ ዓሪቑና ገለ መለ። ከምዚ ኢልና እንዳሰራሕና ምስ ገደም፣ ኣብ ገደም፣ ኣብታ ሳልሳይ ግዜ ኢና ክንመጽእ ሕጂ። ሕጂ ጀብሃ ክልተ ብርጌድ ኣበይ ይርከቡ? ኣብ ኩመሌ ዝበሃል ቦታ፣ ኩመሌ ዝበሃል ቦታ ይርከቡ። እንታይ እቲ ዕላምኦም? ካብ ኢንገር ጀሚርካ ናይ ህዝባዊ ሓይልታት፣ ናይ ህዝባዊ ግንባር ክፍልታት ዘለዋ፣ ንኹለን በዓል ፎሮ፣ በዓል ዙላ፣ በዓል ኣፍታ፣ ዝኹሉ በዓል ዊዓ ዘሎ ንዕኦም ጥርግርግ ኣቢልካ ኣብቲ ቦታ እቲ ጀብሃ ክትኸውን። እዚ እቲ ዕላማኦም ነይሩ። እቲ ነንሕድሕድ ኲናት ይደልይዎ ነይሮም ማለት እዩ። ሽዑታት እዩ ዝባያገስ ነይሩ። እዋ፣ እዋ። መጨረሻ ዓሊ ማሕሙድን ዘባጠን እዮም ነይሮም ኣብኡ። ኣነ እዚ ኩነታት እንከሎ መሳሪፍ ሒዘ ናበይ ይመጽእ? ካብ ፎሮ ንገደም ገጸ ይመጽእ። መጽኤ፣ በጺሐ፣ እንታይ ተባሂለ ዘለኹ? ኩሎም ስደዶም። መጀመርያ ኩሎም እቶም ደቂ ተባዕትዮ ሰዲደዮም። ናይ ሒደለ ዘለዉ ኪዱ ኢለዮም። ሕጂ ሳባ ይግዛውን ጸጋን ደቂ ኣንስትዮ። ተሓኪምን ኦፕሬተርን ማለት። ጽባሕ ኢኽን ትኸዳ ኢለ ሳቡና ዘሎ ነይረን ቁሩብ ገንዘብ መንቀሳቐሲ ሳቡና ገለ ገለ ሰሚዕካ ኣለኻ? ቁሩብ ደቂ ኣንስትዮ ዝኸውን ቀንጢመንቲ ገለ ዓዳዲገ ሕጸባ ኢለ ውዒለ። ደን ሓጺበን ዳሕራይ ሰዓት 4 ይሰደን ብክልተ ሚሊሻ ገይረ። ባ፣ ኣርባዕተ፣ ሰለስተ ሚሊሻ ገይረ። ፎሮ ኣብጽሕ ኮይኑ ኢለ የብጽሐን። ኣነ ምስ መን ተርፍ? ምስ እስማዒል፣ እስማዒል ዝበሃል። ሚሊሻ። ኖ፣ ኖ፣ ኣይኮነን። ብጻይ ክፍሊ። ኦኬ። ምስ ይተርፍ። እንታይ ኩነታት ኣመራርሓ እንድያ። ሕጂ የለን ሰብ ነው። ሕጂ ኩሉ ሰይድናዮ። ኣነ በይነይ እየ ዘለኹ ምስ እስማዒል። ኣብኣ ክሓድር ሓዲረ፣ ኣብታ መዓስከረይ። ሓዲረ። ሕጂ ኩሉ ግዜ ኣነ እንታይ ኣሎኒ ንግሆ ምትሳእ፣ ዋላ ካብ ቀደም ዝጀመርኩ እየ። ንግሆ ንግሆ እየ ዘጽንዕ ኣነ። ሰዓት 4፣ 4:30፣ 5፣ ከምኡ እየ፣ ካብ ቀደመይ ባህረይ እዩ። ንግሆ ተሲኤ ዘጽንዕ፣ ክስታይ ዘጽንዕ ነይረ። ዋላ ሰዓተይ ይመልእ ገለ መለ። ሕጂ ከምኡ ዓይነት ልምዲ ስለ ዝነበረኒ፣ ሽዑ ኣብቲ መዓስከርና ንግሆ ተሲኤ፣ ኩሉ እቲ ዘጋጥም ዝነበረ ኩነታት ገለ ገለ ነዚኦም ብጾተይ ኣፈናንዋ ገለ መለ ገለ ኩሉ ኣብኡ ዝጋጥመኒ ዝነበረ መሰናክል ገለ እቲ ሓደ ሓደ ዝግበረ ወፈያታት ብህዝቢ ገለ እዚ ኩሉ ጸብጻብ ቦታ ይጽሕፍ ነይረ ገለ። እስማዒል ክከሽፍ ከይዱ። ከይዱ እስማዒል ከሺፎን መጺኤና ዓብደላ ገለ ኢሉ ከላሽን ዓጢቑ ኸይድ። ኣነ ግን ሽዑ ሓንጎል ነይሩ። መፅያ ወረቓቕቲ ኣለዎ። ብሽሞም ዝፀሓፈ ኮድ፣ ብኮድ ንግበሮ፣ ሃቡና ኮድ ኢልናዮም፣ በዓል ዓሊ ማሕሙድ ገለ መለ፣ ኣየዳለውልናን። እዋ። ባዕልና ኢና ንፅሕፍ ኢና። ብዘለዎ፣ እዋ፣ እዋ። ከም ዘለዎ ኢና ንፅሕፍ ኢና፣ እዋ። ብዘይ ኮድ። ልክዕ ከምኡ ስለ ዝበሉ ኣስማቶም ከም ዘለዎ ገለ ገለ፣ እዞም ኩሎም ኣብ ገደም ብዕራይ ዝሃበ፣ ጤል ዝሃበ፣ ገለ ገንዘብ ዝሃበ፣ ገለ ኣስማቶም ሊስት ሎም ምሳና። ሓደ ሓደ ባፅዕ ንራኸቦም ዝነበርና ሰባት ፅሒፍና ገለ መለ ግን ናቶም ኣብቲ ዱፕሊኬት ኮፒ ኣሎ። ኣነ እዚ ከጥፍእ ኣለኒ ኢለ። ነዚ ብምሉእ ትሪኦ። ከምዚኣ ዶኩመንትስ ከም ዘይረኽቡ ኢለ። ሓደ ክልተ ግዝፍ ዝበለ ወረቐት ኣብኡ ፅሒፍና ዝነበርና ከዓ ቀዲደ ሳዕርን ዝነበረ ኣብኡ ትወት። ከላሽን ዓጢቐ ዓሚረ ከምዚኣ ገይረ ክወፅእ ከለኹ፣ ከምዛ ማዕፆ ኦረዲ ተኸቢበ እየ ዘለኹ። እዋ። ብድሕረይ ጠበንጃ ኣብዚተ። ድዋዕ። Don't know myself. ሽዑ ኣንኮንሽስ ኮይነ። ኣይፈልጥን ነይረ። ወዲቐ። ሽዑ ቁሩብ ተፈሊጡኒ ገለ በለ ከምዚ ገለ። ሓደ ቀይሕ እዩ። ልግደለው ኢሉ ከምዚ ኢሉ ነዘይ ሽመልስ ዝበሃል እዩ። እንታ ለካ ሒዝዎም መሲሉ። ተው። ይሄ እኮ የተማረ ሰው ያስፈልገናል እኮ። ኢትዮጵያ እኮ የተማረ ሰው ያስፈልጋታል። ዝተማረ ሰብ ኢትዮጵያ እኮ ዝተማረ ሰብ የድልያ እዩ። ግደፎ ገለ ኢሉ ተተዋቢሎ ሒዞምኒ። እምበር ኣብቲ ከባቢ ከም ዘለኻ ዓብደላ ምዃንካ ገለ መለ ኩሉ መፅናዕቲ ዋ፣ ከም ዝፈልጡ። ነይሮም መፅናዕቲ ነይሮም። ነይሮም። እንታይ ክሓቱኒ እንድዮም ዳሕራይ። እኒኦ እኮ ክሓቱኒ እኮ እዮም። ኣዎ። ኣብኡ ክመፀካ እንዴት እዩ ኣዎ። ዘምፅኡለይ ኢንተርቪው፣ እዚ ዝሓተቱኒ ካብኡ፣ ኣይ፣ ከይደ። ወሲዶም ይወጣ፣ ኣብ ኣጅብ፣ ኣብ ኣእትዮምኒ፣ ኣጋጣሚ ሓንቲ ሰሚዕካ ንባፅዕ ዝለኣኳ ገለ መለ ሰብ ስኢነ ኣብዚ እትየ ሽሙ ሙሉእ ኣብዚኣ ነይራ። ኩስሮ ኣብ ሓደ ገዛ ምስ ዓፀውና። እዋ። ኣልሓምዱሊላህ። ኣይፈተሹና፣ ሒዝናዮ ኢሎም እንድዮም። ኣቢለ፣ እ? ኣባ፣ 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 ገለ፣ ገለ ሰሚዕካ፣ እቲ ቦታ ጉድጓድ ዓይነት ነይሩ ገለ። እሺ። እቲና ባፅዕ። ሽዑ ኮሚሳር ሰለስተ መዓልቲ ኣሕሊፈ ግደፎ። ኮሚሳር ሒዝና እዮም ዝብሉ። ኮሚሳር ናይ ቀይሕ ባሕሪ። በርቂ ኣሰባታት እንዲ ዘካየድ ነይረ። ኣዎ። ብትግሬ ዋላ ብሳሆ ዋላ ገለ። እ? የቀይ ባሕሪ ኮሚሳር ይዘና ገለ ዓይነት። ከምፅኡለይ ጀሚሮም ድርቅ ሬሽን። እዚ እርጥብ ሬሽን። እርጥብ ሬሽን እንታይ ማለት እዩ? ፀብሒ ዘለዎ እንጀራ። ድርቅ ሬሽን እቲ ጉስማት። ኣዎ፣ ኣዎ፣ ኣዎ። እርጥብ ሬሽን ይሰጠው ቦስማን የምፅኡለይ ሽጋራ ስለ ዝተማንተው ኣብ መጨረሻ ወንድማገኝ ዝበሃል ኮሚሳር ናይ ቀይሕ ባሕሪ ናብኡ ወሰዱኒ። ይዛረበኒ፣ ይዛረበኒ፣ ከመይ እዩ? ኣነ ተራ ተጋዳላይ፣ ተራ እየ። ግን ኣነ ቋንቋ ገለ ስለ ዝኽእል ተዛረብ ይብሉኒ። ካልኦት ሓለፍተይ ቁሩብ ካባይ ድኽም ይብሉ ቋንቋታት፣ ኣነ ግን ተራ እየ፣ ተራ እየ። ኮሚሳር ኣብ ዘሎ ምን ኮሚሳር? እንታይ ዝኸውን ኮሚሳር? መሰለይ ይዛረብ እየ፣ ይገልጽ እየ። ብዛዕባ ምንታይ ኢኻ ትዛረብ? ኣነ መብዛሕትኡ ኢለ ነብሰይ ከድሕን ይሓስብ እየ። ብዛዕባኹም ዘካየድኩ ጎስጓስ የለን እዩ ብዛዕባ እቲ። ኣነ ተጋድሎ ኣነ ነይረ፣ ጽልኢ ስለ ዝነበረ፣ ኣብ ሻዕብያ ስለ ዝመጻኹ፣ ጸረ ተጋድሎ ሓርነት ኤርትራ እየ ዝጉስጉስ ነይረ። ኮሚሳር ገለ መለ ዓይነት። ኣብ መጨረሻ ቁሩብ ክቐርበኒ ጀሚሩ እቲ ኮሚሳር። ኣብ መጨረሻ፣ ክልተ ሩሳውያን ኣብቲ ኣለዉ፣ ይሪኦም ኣለኹ። ከራኽቡ እዮም ደልዮም ነይሮም። መጨረሻ ከመይ ትሪኦ እዚ ኣብዮት? እንታይ ኣብዮት? እንታይ ግደ ኣብዚኣ ኢኹም ምስቲ ኢኹም? እ? ኣትዮ ይበልዕ ሰቲ ከም ሰበይ ከምቶም እሱራት ወታደራት ምሳይ ዘለዉ። ቁሩብ ጸጽቡቑ ኣምጺእኹምለይ። እርጥብ ሬሽን በለ ጽቡቕ። እዚአን ረኺበ ደሲ ክኣምነልኩም ማለት ድዩ? ከምዛ ዝብለካ። ኣነ ሕልናይ ገብረኒ እዚኣ እዋን እዚኣ ንሻዕብያ ግናይ፣ እዚ ኣብ ቤትኩም ላዕሊ እዩ ክበልሲ፣ ኣየምሕረለይ፣ ኣይጥዕመኒ፣ እዚኣ ጥራይ። ከምዚኣ እየ። እታ ግምቢ ዝበሃል ሓንቲ ገዛ ኣብኡ እዮም መፂኦምና ነይሩ። ንፅባሒቱ ካድረታት ፉፍ ዝብሉ ባዝ ገለመለ ወረቐት ሒዞም ገለመለ እንካ ዝፍርመሉ ይብሉኒ። ዋ፣ ይፍርመሉ እየ፣ ቅድም ከምኡ በሎኒ። ኣንቢበዮ። ኣብኡ እንታይ ይብል ካብቲ ሰዓት፣ ኣነ ከምዚ ሓላፊ እየ፣ ልዕሊ ኩሉ ከዓ ቅድሚ ምውፃኤ ኣነ ፊዳኢን ነይረ፣ ከተማ ይቕንፅል ነይረ ዝብል ኣላታ። እዚ ኣይቃለይን እየ፣ ኣይፍርመሉን እየ። ይምለሱ። እንኳዕ ዘይፈረምኩላ ሳይ፣ ክሳብ ሕጂ ተሐጉሰኒ ሳይ። በኣ በሰጡት ቃል ይፈረዱ ይብሉ ማለት እዩ። ብዝሃብካዮ ቃል እዮም ዝፈርዱኻ ማለት እዩ። ፈሪመሎም እንደ ቃል ሂበ ማለት እዩ። ኻላስ ተመሊሳ ካብኣ ንፅባሒቱ ነስመራ ወሲዶምኒ። ኣብ ወታደራት ነይሮም፣ ኣብ ውሽጦም ኣእትዮም፣ ኣጋጣሚ ነስመራ ዝኸዱ ቃኘው ኣእትዮምኒ። ካብ ቃኘው ኣብ ሰምበል። ሕጂ ሰምበል ክቕፅለልካ ሕጂ ናይ ሰምበል ክውዳእልካ እዩ። ኣብ ሰምበል ቁፅሪ 12 እዮም ኣእትዮምኒ። ውሑዳት ኢና ነርና። ቅድሚያ ኣብኣ ጠጠው በል ደሓን። ኣብታ ሰምበል ቅድሚ ምባልካ ንእሽተይ ኣብታ ገደም ክምለሰካ እየ። ዶኩሜንትታት፣ ወላ ቅድም ኣቢልና ክትዕለኒ ከለኻ እቲ ዶኩሜንት ገሊኡ ኣብቲ ሳዕሪ ደርቢኻዮ፣ ገሊኡ ከዓ ኣይደርብዮ ይኹንኩ፣ ቁሩብ እየ እንተ ሳይ ኣብ ላዕሊ ወፂኡ። ገሊኡ ከዓ ሓይካ ዝበልዓኻዮ ኣሎ። ቀሊል ኣይኮነን። ሓደ ንኸይትብል ኢልካ፣ ንኸይርከሱ ወይ ምስጢር ንኸይወፅእ ኢልካስ ሓይካ ልክዕ ምግቢ ከም ምግቢ ኢኻ በሊዕኻዮ። ሕሰቦ እሞ። ከመይ ይመስል፣ እንታይ ይመስል እስኪ እዚ ከማን ናይ ግድን ምስጢር ናይ ውድብካ፣ ምስጢር ናይ ሰውራኻ ንኸይወፅእ ኢልካ ከም ምግቢ ክትበልዖ ሲ፣ ግለፃ እዚኣ ዓብደላ፣ ቀሊል ኣይኮነን። እንታይ ተሰሚዑካ ኸ? ኣነ ኣብኣ ዝተሰምዓኒ ሩፍታ ተሰሚዑኒ፣ ሓጎስ ተሰሚዑኒ። ስለምንታይ? እሱ ኣብ ኢደይ ተረክብ ሲ ብዙሕ፣ ብዙሕ ረኪሰ ነይረ ማለት እዩ። ብክልተ ምክንያት። ሓደ፣ ዋላ እንተዘይነገርኩም፣ ፈቲሾም፣ ፈታቲሾም ኣስማት ምናቶም ስለያ ምረኸብዎም ነይሮም። ኣነ ከዓ ከም ዝሃብኩም ኣይፈልጡን እዮም፣ ዓዶም ዝፀናሕረ ነው። በዓል ባፅዕ ኣብ ባፅዑ፣ በዓል ግደም ኣብ ገደሙ። እዚኣ ብጣዕሚ ተሐጉሰኒ። ካልኣይ ነገር ከ፣ እዛ ቀንዲ ምስጢራ ብጣዕሚ ተሓጒሰ። ዓባይ ነገር፣ ምክንያቱ ኣብ ከብድኻ እዩ ዘሎ እቲ ምስጢር። ከም ምግቢ በሊዕካዮ ኣብ ከብድኻ ከም ዝዓቁር ጌርካዮ፣ ገጥ ኣቢልካዮ ኣለኻ ማለት። ሕራይ፣ እታ ናይ ሰምበል ንኺድ። ሰምበል ሕጂ ቁፅሪ 12 ይኣቱ። ኣብኡ ውሑዳት እዮም ዝፀንሑኒ። ካብ ናይ ህዝባዊ ግንባር ክልተ ሰባት። ናይ ጀብሃ ዝነበሩ ብሰራይ ተሓዙ። ኣብ ውሽጢ ዝንቀሳቐሱ ተጋደልቲ እዮም ናይ ጀብሃ። ሓደ ፈፂሙ ታሪኻዊ ዝኾነ ጉዳይ ኣሎ። ኣብኣ ዝፀናሕኒ መሓመድ ዓሊ ዩሱፍ ዝበሃል። እዚ ኩሉ ግዜ ዘይርስዖ ሰብ እዩ። መሓመድ ዓሊ ዩሱፍ ቀደም ናይ ጀብሃ ተጋዳላይ ምስ በዓል መሓመድ ኣሕመድ ዓብዱ ናይ ቅያዳ ዓማ ኣቦ ወንበር ዝነበረ ምስኣቶም እዩ ኣብ ከባቢ ኣከለጉዛይ ዝሰርሕ። ናይ ቀደም ተጋዳላይ ዳሕራይ መጨረሻ ምሁር እዩ። ናይ ካይሮ ተምሃራይ 12 ዝወደአ እዩ። ስለዚ ካብ ጀብሃ ኣቋሪፁ ዓዲ ኮፍ ኢሉ ነይሩ። እባ ስዑድያ። ኣብኡ ሽወያ ኣብ ካይሮ ቁሩብ መምህር ኮይኑ ነይሩ። ኣነ ድሕሪ ክንደይ ዓዲ ይኣቱ። ብባሕሪ ገይሩ ዓዲ ይኣቱ። ዓዲ በዚ ኩርቤት ኣምባሶይራ ከባቢ ካብዞም ክሳይ ዝበሃሉ ዓሌት ናይ ሳሆ እዮም፣ ሊምባጎግ ዝበሃሉ ኣለዉ። ሳሆ እዮም። ሼኻ እዮም። ካብኣቶም እዮም። ካብዞም መሻይኽ እዮም። እዚ ኣብኡ ፀኒሑ ንክምለስ ንስዑድያ ኣበይ ይኸይድ? ንደንካላ ገፁ ኣብ በዓል ኢንገል ኣብ በዓል ጀብሃ ዘላቶ ኣፋሩኒ ይብሎም። ገንዘብ ከፊለ ክኸይድ ይኣብይዎ። ሽዑ እንታይ ይገብር? በዚ ገይሩ ብሰምሃር ገይሩ ብገደም ገይሩ ብተጓዳሊ ገይሩ ሰንጢቑ በረኻ በረኻ ንሱዳን ክኣቱ ሕጂ ኣበይ ይሕዝዎ? ለይቲ ኣብ ተጓዳሊ ይሃርምዎ ብለይቲ ይተሓዝ። ኣብ 35ኛ ኣብኡ ይሕከም ነይሩ። ሸይጣን እዩ። ምእንቲ ክመውት ነቲ ዝሓከሞ የልብስዎ። ሓልዮም፣ ሓልዮም እዮም ሓኪሞሞ። ሽዑ መጨረሻ ኣብዛ ቁፅሪ 10 ተፀኒሐኒ። ሰብ እዚ እንታይ ይገብር? ዋርድያ እንታይ ይብለኒ ንዓይ ብዓረብ እዩ ዝዛረብ። ብሳሆ ከዓ እዩ ዝዛረብ። ንትግርኛ ኣይፈቱን እዩ ዝዛረብ። ኣይክእልን እዩ። ኣይፈቱን ዘይኮነስ ኣይክእልን፣ ሶሪ። ሕጂ ዋርድያ እቲ መፍትሒ ክዓፅወና ዝመፅእ ወታደር ከይዱ እዩ ዝሓንቆ። ንሱ? እወ። ከይዱ እዩ ዝሓንቆ። ክቐትሎ። ኢሳ ሽዑ ነገላግሎ ንሕና ገለ ኩላና ነገላግሎ። ኢሳ ምዋትና ዘይተርፈናስ ቀቲልናዮም ንመውት ይብሎ። ከምዚ ዓይነት ኣተሓሳስባ። ዳሕራይ ከዓ ንዓይ እንታይ ይመኽረኒ? ተኣኪብና ሓደ መዓልቲ ሲ ነቲ ማዕፆ መፍትሒ ከፍት ከሎ ነዞም ዋርድያ ብረት ኣግዲፍናስ ዘይንጣፋእ። ከምዚ ዓይነት ኣተሓሳስባ ዘለዎ። ዘለዎ እዩ። እወ። ኣምሕሩና እኮ እዮም፣ ቀተልቲ እዮም፣ ኣምሓራ ቀተልቲ እዮም። ከምዚ ይተሓሳስቡ። መጨረሻ ከምዚ ይገብር እንደገና፣ ቁሩብ፣ ክልተ መዓልቲ፣ ሰለስተ መዓልቲ ኣሲሮሞ። ብኸምዚ፣ ከምዚ በላይ፣ ከምዚ ኣሲሮሞ። ድሕሪ ቁሩብ ግዜ ቁፅሪ 10፣ ካሜራ 10 ምስ በዛሕና፣ ካሜራ 10 ኣብ ውሽጢ ክልተ ካሜራ ኣለዎ። ኣብኡ ንቕየር፣ ልክዕ ኣብኣ ክንቅየር ከሎና፣ ንመሓመድ ዓሊ ዩሱፍ እቃኒ ዝህና እዚኣ እንተ ሎምካ ክቆትሎ እየ። ኣቑሑትካ ሒዝካ ንዓ። ኣቑሑቱ ሒዙ ይወፅእ። ክወፅእ ከሎ እንታይ ኢሎኒ? ክሳብ ሕጂ ዘይርስዓ። ኣማና ኸ ዓብደላ። እዚኣ ቃል እዚኣ ዝዛረብ ዘይርስዓ። ይኸይድ፣ ምሳይ ጥራይ ይርክቡ ነይሩ። ይኸይድ። ዝቕትል። ሕጂ ናቱ ካብ ኣምጻኹ ምስ ተፈታሕና፣ ድሕሪ 10 ዓመት ዝኸውን ዓዲ ቀይሕ እንዳ ግራዝማች ኣሕመድ ኣሰምበለ እያ። ኣብኡ መርዓ ነይሩ። እቲ መርዓ ከይደ ውዒለ ዓዲ ቀይሕ። ክመጽእ ከለኹ ኣውቶቡስ ስቅል ብማዕዶ ድሕሪ 10 ዓመት እዩ። ሓደ ንእሽተይ ኣብዚኣ ጥባ ጥባ ዘለዎ ኣብዛ ላዕሊ። ከምኡ ቀይሕ ጽቡቕ ኣስናኑ ንዕኡ መስል ይሪኦ። ስማዕ እስከ ኢለ፣ ኣሕመድ ዑስማን፣ ንስኻ መን ኢኻ? ንዓ እስከ መን ሽምካ ኣሕመድ ዑስማን? ኣሕመድ ዓሊ ዩሱፍ ዝበሃል ትፈልጥ ዶ? እንታይ ኢልካ እዩ? ኳእ፣ ዳዊት ጠፊኡኒ፣ ኣይ ከምዚአይ እንድዩ፣ ዘመደይ እንድዩ፣ ቀረብ ወዲ ዓደይ እንድዩ፣ ቀረባ እንድዩ። ከምዚኣ ስማዕ፣ ድሕሪ 10 ዓመት ካብ ምውጻእና እዩ። እቲ መልክዑ ተራእዩኒ። እሞ ጽባሕ ዘረባ ኣለኒ ምሳኻ። ሕራይ። ኣሕመድ ዓሊ ዩሱፍ ምሳይ እዩ ነይሩ። ክንዘራረብ ጽባሕ ንቆጻጸር። ቆጻጺርና። ቆጻጺርና። ኣሕመድ ዓሊ ዩሱፍ ከምዝን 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 ኣጋጢምዎ ነይሮም ረሺኖም። ሕጂሲ ቤተሰቡ ትፈልጦ ዲኻ? ጓሉላ ሽዑ ምስ መጸ ዝተጠንሰት። ሽዑ ዝተሓነነት ጓሉላ ሕጂ ዓብያ ትኸውን እያ ኣላስ። ጽቡቕ። ብጣዕሚ ይገርም እዩ ዓብደላ። Very historical እዚኣ ሕጂ መጨረሻ። ሕጂ ቁፅሪ ክንደይ? ዓሊ ዩሱፍ ሕጂ ወፃኢ ጉዳይ ትሰርሕ። ሕጂ ቆንስል ድዩ ገለ ኮይኑ ኣብ ሊባኖን ድዩ ኣብ ገለ ኣሎ ክሓተሉ እየ ክኸይድ ገለ። እንሻላ ይሰምዓካ ኣብዚ ናይ ኢንተርቪው ትዛረበሉ ዘለኻ ከማን ክሰምዓካ እዩ ናይ ግድን። እወ፣ ሕጂ ኣሎ፣ ኣሎ ብህይወቱ። እንዳ ኮርያ ገዛ ኣሎ፣ ኣሎ። ካብ ወፃኢ ጉዳይ ሰዲዶሞ እዮም። እዚ ሕጂ ኣብ ሰምበል ኢኻ ዘለኻ ማለት እዩ፣ ዓብደላ። ኣብ ሰምበል ከለኹም እዩ እዚ ፍጻሜታት ዘሎ። ብድሕሪ ምስ ተፈታሕና፣ ውዳእካ ምስ ተፈታሕና፣ እዚ ከምዚ ረኺበ እዚ፣ ኣረ መጨረሻ ጽባሕ በለዛ ክንከይድ ኢና። ይኸው ከይድና በለዛ። ከም መስኪረሉ ስዩም ዘካርያስ ዝበሃል ጸዊዐ፣ ወዲ ዓድዋ ኣይዝክሮን ኢሉኒ። ሓደ ለኽባጥ እዩ። ወለሎ እባ፣ ለኽባጥ ኣይኮነን፣ ረሲዕዎ። ረሲዕዎ፣ ናይ ብሓቂ። ረሲዕዎ። ናቱ ሜሞሪ ክስታይ ኮይኑ። እንጂ ስዩም ዘካርያስ ሕራይ ኢሉኒ፣ ተተሓሒዝና፣ በለዛ ኺድና፣ ኩሉ መስኪርናሉ። ሕጂ ንጓሉ ከምጽኣ እየ ኢሉ፣ ጓሉ ኣምጺእዋ፣ ናይ ሓርበኛታት ተቐቢላ፣ ሰሪዓ ኣለኻ፣ እቲ ዝግባእ ብሳየት ከዓ እቲ ዝግባእኒ ስድራ ቤት ስውኣት ዝብላ ተቐቢላ። ክሳብ ሕጂ እውን ትወስድ ኣላ መስለኒ መሳሪ። ብጣዕሚ ጽቡቕ። ደሓን ኣብቲ እንታይ ስሙ ቁሩብ ሕጽር ሕጽር ክነብሎ ምኽንቲ ግዜ ክንዕቅብ ምእንቲ ዓብደላ። ኣብ ሰምበል፣ ከምቲ ናይ ዓብዱ ዮሱፍ ዝበልካዮ እተሰውአ፣ ካልኦት ከማን እባ ተረሽኑ ከዓ ብዙሓት ክህልዉ ይኽእሉ። ምናልባት ኩሉ እንታይ ስሙ ክኾነና ቀሊል ኣይኮነን፣ ታሪኽ ስለ ዝኾነ። ኣባኻ ኸ እንታይ ግፍዒ ይወርደካ ነይሩ? እንታይ ማህረምቲ ይወርደካ ነይሩ? ኦኬ፣ ኣነ ቀጥታ ናይ ኣለም በቃኝ ምንቲ ክንኣቱ። ኦኬ፣ ኣነ ሰምበል እንከለኹ ርክብ ምስ ህዝባዊ ግንባር ነይሩና። ብሓኪም ኣቢለ። ርክብ ነይሩኒ ብህዝባዊ ግንባር፣ ግዜ ጸብጻብ ናይቲ ቤት ማእሰርቲ ይልእኽ፣ ብሓኪም ነይሩ ኣቢለ ይልእኽ፣ ኩነታት ናህና ናይ ውሽጥና ይልእኽ፣ ክንደይ ሓደሽቲ ምሩኻት መጺኦም ገለ መለ ይልእኽ፣ እዚ ኩሉ ይልእኽ። እዚ ኸኣ ምእንቲ ከይፍለጥ ኩሉ ግዜ ቤት ማእሰርቲ ልኬ 15 መዓልቲ እዩ። ሰብ ምስ ደቀሰ እየ ዝጽሕፎ። ጽሒፈ ይልእኽ። ከምዚ ዓይነት ርክብ እንከሎኒ ምስ ህዝባዊ ግንባር፣ እንደገና ምስ ክፍሊ ህዝቢ ደቡብ እዚ ሓድሽ ይፍለጥ። እንደገና ኸኣ? ይፍለጥ፣ ይርከብ። ናባይ ካብ ሜዳ ዝተለኣኸልኒ ወረቐትን ጽሑፍን ብኮድ ተጻሓፈኒ። ኮደይ ቃልሲ ሓደ ዝበሃል ነይሩ፣ ብኡ ተጻሓፈኒ። ፕላስ 250 ናቕፋ፣ ሓደ ሓደ ጉዳያት ናብኡ ንሓገዝ ክኾነና ገለ ዝለኣኹሉ እዚ ይተሓዝ ሓድሽ። ሓድሽ ይተሓዝ፣ ሓደ ሰጊድ ዝበሃል ከዓ፣ ሲቪል። ኣብቶም ሲቪል ኣብ ካልእ ካሜራታት ዘሎ 7 ዓመት ዝተፈርደ እሱ እውን ይተሓዝ። መጨረሻ ድሕሪ ክንደይ ኣነ ይፅዋዕ። መረብ ግንቢ 37 ኩሉ ነገር ተፈሊጡ ናተይ። ካብኡ እንታይ እሞ ክብለካ፣ ኣጋረይ ክንዲ እግሪ ሓርማዝ ዝመስል፣ ክርኪት እዮም ነይሮም። ከምኡ ተመላለጥቲ እዩ፣ ብዙሕ ተሃስየ። ኣብ ማይ ተኣሊኸ እየ። ዘቁልቁል ኣፍካ ገይሮም ዝገብሩ። ኣብ ረሳሕ ማይ። ኣብ ረሳሕ፣ እወ። እዚ ኩሉ ማህረምትታት ኣሕሊፈ ሰሚዕካ ኣለኻ። ካብኡ ኣብኡ ሰለስተ መዓልቲ፣ ሰለስተ ኣርባዕተ መዓልቲ ዝኾነ ኣከታቲሎም ሃሪሞምኒ። ዳርጋ ኩሉ ዚታተይ ሓቢጡ፣ ኣእምሮይ ዳርጋ እውን ስሒተ ነይረ። ኣብታ ዝነበርኳ ካሜራ ላኪን ንፉዓት ነይሮም። እዚ ማሳጆ፣ ማሳጆ ገይሮም ለለኺዮም ኣብ መንደቕ እንዳሃረሙ እንዳበሉ እንዳበሉ እንዳዘለቐ እንዳዘለፀ ከይዱ መጨረሻ እንዳተመለለጠ እንዳተመላለጠ ምስ ሓወይ ከምዚ ኮይነ ከምዚ ዓይነት ኣሕሊፈ። ቀሊል ኣይኮነን፣ ቀሊል ኣይኮነን። ከምዚ እዚ ሕጂ ኣብ ማርያም ግቢ ማለት እዩ። እዚ ኣብ ማርያም ግቢ እዚ ተሃረምኩ እየ። ኦኬ። ኣብቲ መጀመርያ ክማረክ ከለኹ ግን ሰሚዕካ ኣለኻ? መብዛሕትኡ ግዜ ንዝተማረኸ ናቶም ፖሊሲ ቀይሮም ነይሮም እዮም ኢትዮጵያ። መጀመርያ ትማረኹ፣ ወላ ዓዲ ያዕቆብ ትማረኹ፣ ወላ ኣብ ገለ ትማረኹ፣ ኣብ ዝተፈላለዩ ትማረኹ፣ ንዓቶም ማህረምቲ ገለመለ የለን። ቃልካ ይወስዱልካ፣ ሰሚዕካ ኣለኻ? ኣብ መጨረሻ ይሰዱኻ፣ ሰንበል ይድልብልኻ። ኣብ መጨረሻ ንትቕተል ጥራይ እዮም ዝጽበዩ። እዚኣ እታ ስራሖም። ኣነ ዝተሃረምኩ ኣብ ማርያም ግንቢ ምስ ውድበይ ርክብ ገይረ፣ እቲ ርክበይ ምስ ተኸሽሐ እየ ተሃሪመ። ኣይ፣ እሱ ኸኣ ኣይኣመንካሎምን፣ ናተይ ኣይኮነን ኢልካ ኸኣ ታሽሙ ጌርካ ኢኻ። ኣይ፣ ናይ ምስጢርካ ዓቂብካ፣ እቲ ጽሑፍ ዝተረኽበ፣ እቲ ናባኻ ዝሰደድዎ፣ ንስኻ ዝሰደድካሎምን ዝተደገሶ። ኤኒዋይ፣ እሱታት ገለመለ ሰሚዕካ ኣለኻ? ተኸሽሑ እንድዩ፣ ተጻሒፉ እንድዩ። ክላስ ሞባይል ውድበይ ክሳብ መጨረሻ ክሳብ ዘለኹ ዕድል ምስ ረኸብኩ ክቃለስ እየ። ሰዋት፣ እወ፣ ይራኸብ ነይሩ። ኩሉ ምስ ቅድም ኣይኣመንኩን። ኣብ መጨረሻ ምስ ተገለጸ ግን፣ ኢትስ ኦኬ። እንታይ ነውሪ ኣለዎ ኢለ። ኣነ ክሳብ ዕድል ዝረክብ ምስ ውድበይ ህዝባዊ ግንባር እንደ። ሕጂ ደርግ ድየ፣ ኣባል ደርግ ድየ፣ ኣባል ኢትዮጵያዊ ድየ፣ ነዚ ኣብዮት ይኣምነሉ ድየ፣ ነዚ ናትኩም ሰውራ ይኣምነሉ፣ ኣይኣምነሉ ድየ። ኣነ ህዝባዊ ግንባር ክሳብ መጨረሻ ክቃለስ እየ። ተቃሊሰ። ተወዲኡ። ከምኣ ገይረ ክስታይ ገይረ እየ። ብኸመይ ከ ኣለም በቃኝ ኣቲኻ? ኣለም በቃ እንታይ ኮይኑ መስለካ? ምሩኻት ኣብቲ ሰንበል ቁጽሪ 10 ብዝሕና እናወሰኸ ከይዱ። እናተወሰኽና ከይድና፣ እናተወሰኽና፣ እናተወሰኽና ምስ ከድና፣ ሰሚዕካ ኣለኻ? ሕጂ እቲ ገዛ ጸቢቡ። ሕጂ ቅድሜና ዓለም በቃ ክልቲ ናይ በዓል ዓዲ ያዕቆብ፣ ናይ በዓል ባፅዕ 1078 ዝተማረኹ፣ እ? ከይዶም ኣለዉ። ከይዶም ኣለዉ። ቅድሜና ዝኸዱ ኣለዉ። 225 ንኾኑ። መጨረሻ ቦታ ምስ ፀበበ፣ ንሕና 170 ንኸውን ንኣለም በቃ ይወስዱና። ይገርመካ፣ ኣብቲ እዋን እቲ ወፍሪ ቀይሕ ኮኾብ ተጀመረሉ። ሻድሻይ ወራር። ሻድሻይ ወራር ተጀመረሉ ነይሩ። እተን ኣንቴኖቭ ሰራዊት ካብ በዓል ጅጅጋ ዝነበራ፣ ካብ በዓል ሃረር፣ ካብ ገለመለ፣ ካብ ዝተፈላለዩ ቦታት ኣምፂኦም ሰራዊት ኣብዚ የምፅኦ ስለ ዝነበሩ፣ እተን ኣንቴኖቭ ብኦም ተታሒዘን ነይረን። ንሕና ብኸምኡ ምኽንያት ኣብቲ ከመይ ዝኣምሰለ ጀት፣ ብጀት ገይረ ኣዲስ ኣበባ ኣቲና። ኣዲስ ኣበባ ኣቲና፣ በቃ ኣትዮምና። እዚ መዓስ እዩ? 1982 ከባቢ ወፍሪ ቀይሕ ኮኾብ እዩ። ኦኬ። ይኡ ብፆትና ተቐቢሎምና። ናይ ብሓቂ ኣቀባብላ ካልእ ነገር እዩ። ብግርም ተቐቢሎምና። ብዓቕሞም ገለና ኣብቲ ካሜራታት ኣቕባሮም በቃ ከምዚ ሄክሳጎን ዓይነት እያ። ፔንታጎን ዓይነት፣ ሓሙሽተ ዓይነት ኮርነር ዘለዋ ዓይነት እያ። ኩርናዕ ዘለዋ ፔንታጎን ዓይነት እያ። 59 ገዛውቲ ኣለዋ ኣብ ዓለም በቃ። ኣብ ነፍሲ ወከፍ ገዛ ካብ 12 ክሳብ 15 ከከም ምዕባዩ ብፆትና እዮም። ሓሙሽተ ሽዱሽተ ገዛ ዝኾና ጥራይ እዮም ናይ ሞት ፍርደኛ፣ ናይ ሞት ፍሩዳት ዝቕመጡ ናይ ኣምሓሩ፣ ኦሮሞ ገለ። እቶም ካልኦት ምሩኻት ብፆትና ሙሉእ እቲ ገዛውቲ ሒዞምዎ ፀኒሖም ብዓቕሞም ቀራቒሮምና። ገሊኡ ከዓ ኣብቲ ቬራንዳ ኣብቲ ጎልጎል ኣብኡ ቴንዳ ድዩ ገለመለ ሰሪሑ ብፕላስቲክ ከም ዝነብር ተገይሩ። ኣብኡ ፀኒሕና፣ ኣብኡ ተቐቢሎምና። ሕጂ ኣረ በቃ ናይ ብሓቂ ተዋሃዲቦም እዮም ፀኒሖም፣ ንፉዓት እዮም። ሓደ ዳርጋ ኣብ ሸውዓተ ሸሞንተ ገዛውቲ ሬድዮ ኣለዋ። 175፣ 175 ዝበሃላ ሬድዮ ነይረን፣ ድምፂ ሓፋሽ ናይ ምስማዕ፣ ናይ ነንሕድካ ምትሕግጋዝ፣ ብስድራ ቤት ዝመፀካ ትሕዝቶ ናይ መግቢ ብሓባር ምብላዕ፣ ነቶም ዝያዳ ዝተሃሰዩ ብፆትና ዝያዳ ምግዳስ፣ ዝያዳ ሓለፋታት ምሃብ፣ ካልእ ነብስኻ ንምኽኣል ኣብ ሉሕ ዝተፈላለየ ዴኮሬሽን ምስራሕ፣ ኣብ ፒሮታት ዝተፈላለየ ቅርፅታት ሰሪሕኻ ምሻጥ፣ ሻሂ እናፍላሕኻ፣ ቡን እናፍላሕኻ ነብስኻ ምኽኣል፣ ከምዚ ዓይነት። እዞም ደሓን ዝኾነ ስድራ ቤት ዘለዎም፣ ነቶም ስድራ ቤት ዘይመፅኦም ርሑቕ ቦታታት ዘለዉ ንዓኣቶም ብዝያዳ ምእላይ፣ ንዓኣቶም ምእላይ፣ ከም ሰላም ምፅዋት ተገዲስካ፣ እዚ ኩሉ ዓይነት ብሓባር ናይ ምንባር ፈፂምካ ተራእዩ ዘይፈልጥ እዩ ኣብኡ ዝረኣይ ዝነበረ። ኣብ ውዳቤታትኩም ከ ከመይ ይመስል? እንታይ? ኣብ ውዳቤታት ናይ ምስ ሰውራ ወይ ከዓ ምስ ውሽጢ ሜዳ ርክባት ነይርኩም ዶ? ኦኬ፣ መጀመርያ ኣነ ክነግረካ፣ ኣብዚ ርክብ ነይሩኒ ምስ ሜዳ። እታ ነገር ፈሺላ። ኣብኡ እውን ብፆትና ነይሮም። ምስ ውድብ ርክብ ዝነበሩ። ልክዕ ንሕና ኣብ ዝመፃሉ ድሕሪ ቁሩብ ግዜ፣ ድሕሪ ክልተ ሰሙን፣ ካብኣቶም ሰለስተ ድዮም ኣርባዕተ ዝኾኑ፣ በዓል ሰለሙን ፍቓዱ፣ በዓል ኪዳነ ገብረሚካኤል፣ ካብ ሓፋሽ ውድባትና በዓል ሃይለ ንጉሴ፣ ምስ ውድብ ዝራኸቡ ዝነበሩ፣ ሰሚዕካ ኣለኻ? ገለ ነገር ምኽሻፍ መፂኡ፣ ሰሚዕካ? ተታሒዞም፣ ተሳሒቦም ዝኸዱ ነይሮም፣ ነይሩ ምስ ውድብ ርክብ። ሕጂ ንሳቶም ኣብ ምንታይ ብህይወት ተረሺኖም ድዮም? ኖ፣ ኖ፣ ክውዳእልካ እንደ ኣብ መጨረሻ፣ ገና እውን ርክብ ዝነበሮም ዘይተፈለጡ ነይሮም። ሰሚዕካ ኣለኻ? እዚኣቶም ተታሒዞም ከይዶም። ኣብ ብርቱዕ መርመራ ኣትዮም፣ ብርቱዕ ተሳቒዮም ኣቢሎም ገለ መለ፣ ሰሚዕካ ኣለኻ? ድሕሪ ክንደይ መርመራ፣ እንደገና ናብ ዓለም በቃ ኣምፂኦሞም። ኩሉ ግዜ ውሳነ ናይ ምሩኻት ብሓባር እዩ። ኩሉ ግዜ ምርሻን እንተኾይኑ ብሓባር፣ ካልእ እንተኾይኑ ብሓባር፣ ወላ ሓንቲ ኣምፂኦሞም። ግን ከም ብላክ ሊስት ኣብ ፀሊም ክሳይ ገለ ከም ዝኣትዉ ፍሉጣት እዮም። ተጠመትቲ ንሳቶም እዮም። ዝኾነ ፍርዲ እንተመፂኡ እውን ብቀዳምነት ደረጃ ንፍርዲ ዝቐርቡ ንሳቶም። ንሳቶም እዮም። ግን ኣብ ፍርዲ ምቕራብ ኩነታት ገለ መለ ኣይነበረን። ካልእ ኣብ ኣረምበቃ፣ እቲ ፅቡቕ ናህና እንታይ እዩ? ነንሕድና ንመሃር ነርና። ካብቲ ነንሕድና ምምሃር ጥራይ ዘይኮነ ኣብቲ ቤት ማእሰርቲ ዘሎ ኣባል እሱር፣ ኣብ ምምሃር ተራ ንፃወት ነርና። ሕጂ ንኣብነት ካባና ብዙሓት መማህራን ኮይኖም ይምህሩ ነይሮም። ኣብ መጨረሻ እውን እቶም ዝተምሃሩ ካባና፣ ማትሪክ ገይሮም፣ ላዕሊ ደረጃ ክሳብ 7 ኤ፣ 8 ኤ፣ 9 ኤ ኣምፂኦም ዝሓለፉ ካብኣቶም ተራኻ እውን እንታይ ነይሩ ዓብደላ? መላእያ ብኸለኻ። ሕጂ መጨረሻ ከምኣቶም እውን ነይሮምና። ሰሚዕካ ኣለኻ? ንሳቶም እውን ምሳና ኮይኖም መማህራን፣ ከም መማህራን ይሰርሑ ነይሮም። እዚ ናይ ምምህርና መስርሕ፣ ኣብ ውሽጥና ዘይኮነስ ኣብቲ ቤት ማእሰርቲ እውን፣ ተደላይነት ነይሩና። ክሳብ ምሸታዊ ትምህርቲ ካብ ደገ ዝመፁ ወታደራት ክሳብ ኮነሬላት እውን፣ ምሂርና፣ ፅቡቅ ተራ ኢና ንፃወት ነይርና። ከምዚ ዓይነት ኣካይዳ ንካይድ ነርና። ሓደ ታሪኻ ዓብደላ፣ ኣብ ቁርብ፣ ምክንያቱ ናትካ ታሪክ እንድና ንገልፅ ዘለና። ብዓብዩ ብሓፈሽኡ ፅቡቅ ትምህርቲ ትምህሩ ነይርኩም። ስጋብ ኣብ ማትሪክ በፂሖም ዝሳተፍሉ መንገዲ፣ ስጋብ ዩኒቨርሲቲ ዝሳተፍሉ መንገዲ ታራ ተፃዊትኩም። ዓብደላ ኸ ታራኻ እንታይ ነይሩ ኣብኡ ኣብቲ እዋን እቲ? ኣብቲ እዋን እቲ ናይ ብሓቂ ኣነ፣ ከም መምህር ኮይነ እንግሊሽ፣ ፍሬንች ይመሃር ነይሩ። ኣነ ዝመሃርኩም እንግሊሽ ዳርጋ መብዛሕትኦም ኣብ ኤን ቢን እዮም ኣትዮም፣ ቁሩባት ሲ እዮም ዘምፅኡ ነይሮም። ከምኡውን ፍሬንች ይምህር ነይረ። ፍሬንች ዝመሃርኩም እውን፣ ማትሪክ ገይሮም እውን፣ ነጥብታት ዘምፅኡ ነይሮም። ስለዚ ኣነ ከም መምህር ኮይነ ዓቢ ተራ እየ ዝፃወት እየ። ካልእ ተራ ዝፃወት ዝነበርኩ ኣብቲ ሞራል ነንሕድካ ምሃብ ናተይ ተራ እውን ቀሊል ኣይነበረን። ፅቡቅ ሞራል ክሳይ ይገብር ነይረ። ካልእ ኣነ ኣብ ተራ ዝፃወት ዝነበርኩ ድምፂ ሓፋሽ ሓተታ ኣሎ፣ መግለፂታት ኣሎ። ብዙሕ ኣብ ድምፂ ሓፋሽ ሕጂ ንሰምዕ። ሕጂ ኣነ ካብቶም፣ ሓተታ እንታይ እቲ ትርጉም ናይ ሓተታ፣ እንታይ እቲ ዕላማ ናይ ሓተታ ተረዲኤ፣ ንዝተወከሱኒ፣ ፅቡቅ ገይረ፣ ገሊፀ የዕግብ ከም ዝነበርኩ ይፈልጥ ናይ ብሓቂ። ናይ ብሓቂ እየ ዝብለካ፣ ይፈልጥ። ኣነ ጥራይ ዘይኮንኩ ከማይ ዝኣምሰሉ እውን ነይሮም። ስለዚ ከምዚ ዓይነት ተራ ነይሩና እዩ። ናህና ድኹማት ኣብ ሞራል ምሃብ፣ ናህና ብቁጠባዊ ዝደኸሙ፣ ኣብ ምሕጋዝ ከም ሰበይ እውን ኣነ ተራይ ቀሊል ኣይነበረን። ልዕሊ ኩሉ ግን ኣነ ናይ ብሓቂ ዓቢ ተራ ዝፃወትኩ ቤት ማእሰርቲ እንታይ እዩ? ኣብ ምምህርና። ምምህርና ንብፀይተይ ፅቡቅ ገይረ ምሂረ፣ ተገዲሰ፣ ወላ እውን ወታደራት ናይ ኢትዮጵያ ምሸት ምሸት ንምህሮም ነርና። ማሩ ግና ካብ ደገ ዝመፁ ክሳብ ኮነሬላት ነይሮም፣ ክሳብ ሜጀራት ነይሮም፣ ክሳብ ቴሌንተታት ነይሮም። ፅቡቅ ጌርና ንምህሮም ነርና። ያ፣ ቀሊል ኣይኮነን ኣብ ዓለም በቃ፣ ምክንያቱ፣ ዋ፣ ዋ፣ ምስቲ ንምህሮም ነርና። ዋ። ብጣዕሚ ንምህሮም ነርና፣ ይኽብሩና ነይሮም ናይ ብሓቂ። ክሳብ ቤት ትምህርቲ ክዕፆ ከሎ በዓላት ኣዳልዮም ኢሎም መዕፀዊ ቤት ትምህርቲ ገይሮም፣ ካምቻታት፣ ካናቴራታት፣ ቁሩብ ገዛ ቦስታ ጌርካ ከምዚ ዓይነት ህያባት ገይረ የበርክቱላ ነይሮም። ምክንያቱ በቲ ነበርክቶ ዝነበረና። ስለዚ ኣብ ቤት ማእሰርቲ ብዝከኣለኒ መጠን ብሕልፊ ኣብ ዓለም በቃ ኣወንታዊ ተራ፣ እወታዊ ተራ ይፃወት ነይረ ክብል ይኽእል እየ። ያ፣ ክልተ ሕቶ ኣብኣ ከላ ኣልግብ ከብለላ። ምክንያቱ መጀመርታ ትርጉማ ዓለም በቃኝ እንታይ ማለት እያ? ምክንያቱ ቀሊል ኣይኮነን። ዓለም በቃኝ ማለት እቲ ቤት ማእሰርቲ ኣዲስ ኣበባ ወህኒ ቤት፣ ቤት ማእሰርቲ ኣዲስ ኣበባ እዩ ዝበሃል። እዋ። ሕጂ እዚ ቤት ማእሰርቲ ገፊሕ እዩ። እዋ። ቀላይ፣ ማለት ጎልጎል እዩ፣ እዋ፣ ገፊሕ እዩ። እዋ። ኣብቲ ሓደ ፍትሃ ብሔር ዝበሃል እዋ። ገንዘብ ዘለዎም ዝእሰሩ ብደሓን ዝኾኑ እዋ። ኣብኣ ገገዝኦም ካሜራ ክልተ ሰለስተ ኮይኖም ፍትሃ ብሔር ዝበሃል ኣሎ። እዋ። ፍርደኛ ዝበሃል ኣሎ። እዝኒ፣ ጅጅ ማጅ በሃልቲ ከምዚ ገይሮም ዝድቅስሉ። እዋ። ፍርደኛ ዝብል ክልል ኣሎ ኣብ ውሽጢ ዓለም በቃ። እዋ። ከምኡ ኣሎ፣ ገፊሕ። እቲ ኣደም በቃን፣ እቲ ኣዝዩ ሓደገኛ ዝኾነ ኣካል ናይ ሓደገኛ ዝኾነ ፖለቲሽያንስ ወይ ከዓ ፖለቲካ ወይ ከዓ ንመንግስቲ ዝቃወሙ ዝእሰሩሉ ዝነበሩ ቦታ ኣለም በቃ፣ ኣለምሲ ኣኺሉኒ ድሕሪ ሕጂ። ሕጂ ከም ታሪክ እንታይ ንገረና? ቀደም ሃይለ ስላሴ፣ ቀደም ካብ ዘውዲቱ፣ ዘውዲቱ ትበሃል ነገር እያ መስሪታቶ። ዘውዲቱ ትበሃል ንግስቲ ናይ ኢትዮጵያ ዝነበረት። እዚኣ ሰሪሓቶ ኣለም በቃ፣ ፈረንሳውያን ሰሪሖሞ እዩ ዝበሃል። ሕጂ ኣብኡ ዝእሰሩ ዝነበሩ፣ ኣዝዮም ነቲ መንግስቲ ሓደገኛ ተባሂሎም ዝጥርጠሩ ዝነበሩ ወይ ዝተኸሰሱ ኣብኡ ይእሰሩ። ኣብኡ፣ ካብኡ ኣይወፁን። ኣብኡ እንታይ የምፅሎም? ፅቡቕ መግቢ የምፅሎም፣ ይበልዑ፣ ይሰትዩ፣ ገለመለ። ኣብ መጨረሻ ካብ ክቱር ጣዕሚ፣ ሰቢሖም፣ ገዚፎም፣ ገለ ዓይነት ኮይኖም፣ ኢሎም ይሞቱ። ኣብኡ ኮይኖም ተተኪሶም ክሞቱ፣ ገለ ዓይነት ብሕማም፣ ካብ ክቱር መግቢ፣ ብሕማም ኣብኡ ተሃስዮም ክሞቱ፣ ኣብኡ ከምኡ ዓይነት ይፍረዱ ነይሮም፣ ብኸምኡ ዓይነት ይፍረዱ ነይሮም። ሕጂ ዓለም በቃኝ ማለት እዩ። ዓለምሲ ኣኺላኒ። ድሕሪ ሕጂ ዓለምሲ ኣይናተይን እያ። ዓለም ኣሰላሙ ዓለይኩም፣ መዓሰላማ ዓለም ትብላ ኣለኻ። ቀሊል ኣይኮነን። ሕጂ ዓለም በቃኝ ሲ ናይ ሙሉእ ህይወትካ ኣብ ፍርዲ ማለት እዩ። ኣኺሉካ። ኣኺሉካ፣ ዓለምሲ ኣኺልኒ፣ በቃኝ፣ በቃኝ። ኣቢልካ እስኪ ገለ ምሳኻ ዝነበሩ እስኪ ሕፅር ዝበለት ኣብኣ ከላ ተብላ፣ ምሳኻ ዝነበሩ ነይሮም ኣለም በቃኝ፣ ንስኻ ዝመሃርካዮም ኣለዉ፣ ሓያላት ንፉዓት ኮይኖም ትምህርቲ ወዲኦም እንታሽሙ ኣብ ፅቡቕ ደረጃ ዝበፅሑ ኣለዉ። እዚ መን ትዝክር እስኪ? ንኣብነት ሓደ ካብኦም ኣብዚ ከማን ምሳይ ቀኒዩ ከይዱ ረኺቡካ ነይሩ ከማን ከኒሻ። ካልኦት ከመይ እስኪ ንመን መን ትዝክር ከ? ወላሂ ሓደ ዝዝክሮ ብጣዕሚ ካብ ሃገረሰብ እዩ መፂኡ፣ ገብረመስቀል ሃብተዮናስ እዩ ሽሙ። ሕጂ እኳ ዳርጋ ናና ተቃዋሚ ኮይኑ እዩ ዘሎ ደገ ይብልዎ። ኣነ እኳ ይስማዕኮን። እዚ ሰብ እዚ ካብ ሃገረሰብ እዩ መፂኡ። ቁሩብ እየን ትምህርቲ ነይሮ፣ ሳላ ይሕሉ ነይሩ ይብልዎ። እዚ ሰብ እዚ ኣብ ኣለም በቃ ተማሂሩ። ብጣዕሚ ኣብ ትምህርቲ ክደሰሉ ለይቲ ምስ መዓልቲ እዩ ዘፅንዕ ነይሩ። ሃሙን ቀልቡን ፖለቲካ የለ፣ ገለ የለ። እንታይ ኣሎ ሜዳ፣ ምን ዕወት ኣሎ፣ እንታይ ኣሎ ሻዕብያ ከመይ ኣላ፣ ጀብሃ ከመይ ኣላ፣ እዚ ተዛይናቱን እዩ። በቃ እሱ ምዛ ጥራዝ ኢኹም እዚኣ ሙሉእ መዓልቲ። ኣብ መጨረሻ 11 ኤ ኣምፂኡ። ማይ ተራእዩ ይፈልጥ እዩ። እዚ ናይ ብሓቂ ክሳብ ሌክቸረር ናይ ዩኒቨርሲቲ በፂሑ። ሕጂ ዶ ንሻዕብያ ወይ ንመንግስቲ ኤርትራ ፀሊኡ እንታይ? ልክዕ ኣብዚ እዋን እዚ ግን ሓደ ተቃዋሚ። እዚ ገብረመስቀል ተማሪኹ ዝተማረኸ ዶ? እወ፣ እወ። ኣሎ፣ እወ፣ እወ፣ እወ። ተቃዋሚ ዶክተር እንታይ እሞ? እወ። እዚ ዓይሻ ድርቅና እዩ ዝበሃል ናይዚ። እዚ ናይዚ ኮርነር፣ ስትሪት ኮርነር ፖለቲሽያን እዩ ዝበሃል እዚ። ናይ ጎደና ኩርናዕ ፖለቲሽያን እዩ ዝበሃል። እንታይ ፖለቲሽያን እዩ፣ ስትሪት ኮርነር ፖለቲሽያን እዩ። ስእሉ እዩ ከምኡ ዝዕንድር ዘሎ። ካልኦት ከ? ካልኦት ከ? ዓንዶም እዮብ ዝበሃል ኣሎ። ካልኦት ከ ንመን ትዝክር? ዓንዶም እዮብ ዝበሃል ኣሎ። እወ፣ እወ። ሕጂ ኣብ ሚኒስትሪ ኦፍ ኤዱኬሽን ኣብቲ ፅቡቕ ቦታ ስራሕ ሒዙ ኣሎ። 7 ኣምፂኡ ነይሩ። ኣብዚ ከዓ ዩኒቨርሲቲ ወዲኡ ብኬሚስትሪ ድዩ ኣብ ገለመለ ወዲኡ ሕጂ ኣብ ሚኒስትሪ ኦፍ ኤዱኬሽን ፅቡቕ ቦታ ሒዙ እዞም ናትካ ተምሃሮ እዮም። እዚ ዓንዶም ኣነ ባዕለይ እየ ምሂረዮም። ኩሎም ባዕለይ እየ ምሂረዮም። ኦኬ። ኣነ ጥራይ ዘይኮንኩሲ ከማይ ዝምህሩ ነይሮም። ኣነ ዝምህሩ ብፆትና በዓል ኪዳነ ገብረሚካኤል፣ በዓል ሰሎሞን ፍቓዱ፣ ሰሚዕካ ኣለኻ? ካልኦት፣ ካልኦት፣ ካልኦት ብዙሓት ኣለዉ። ኣነ ጥራይ ኣይኮንኩን። እዚ ኩሚላቲቭ እዩ። ኣብ ዝበፅሐ ምክንያቱም እኩብ እዩ፣ ናይ ኩላና እኩብ። ሕጂ ናይ ግድን ንምንታይ መሲልካ፣ ሕጂ ምሳኻ እንዲና ንዕልል ዘለና፣ ናትካ ታሪክ ህይወት እንዲና ንዕልል ዘለና። ሓፈሻዊ ኸ እንታይ ኢና ንገብር ምሳኻ? ምክንያቱ ንስኻ ምስቶም ብፆትካ ኮይንካ ዝገበርካዮ ኣበርክቶ ብሓባር፣ ብፍላይ ከዓ ናይ ግድን እቲ ትገብሮ ዝነበርካ ንስኻ ከዓ ናይ ግድን ኢኻ ክትርኸለይ ማለት እዩ። ስለዚ እዚ ታሪክ ስለ ዝኾነ ናይ ግድን እዩ ክበፅሕ ኣለዎ። ናይ ግድን ንኩሎም ከዓ ከምዚ ትብሎ ዘለኻ ብሓባር ምስ ብፆትካ ኮይንካ ኣብዚ ደረጃ እዚ ንክበፅሑ እሞ ከይተሓለልኩም፣ ኣለም በቃኝ እዚ ናይ ሙሉእ ህይወትካ ፍርዲ እዩ፣ ከየብልኩም፣ ከይተዳሃልኩም፣ ምስቲ ኣብ ሜዳ ዘሎ ርክባት እንዳካየድኩም ንብፆትኩም ኣብ ዝበለፀ ደረጃ ትምህርቲ ንክተብፅሖም ከምዚ ምግባር ንገዛ ነፍሱ ቀሊል ኣይኮነን። እወ። ዓብደላ፣ ገለ ነገር እስኪ ትዝክሮ እንታይ ኣሎ ብኣለም በቃኝ? ከምዚ ወይ ሓደገኛ ትብሎ ወይ ከ ንዓኻ ኣሰንባዲ ወይ ከዓ ኣብ ገለ ብፆትካ ወይ ኣባኻ ወይ ከዓ ገለ ከዓ ዘሐጉሰካ ነገር ከ? ወላሂ እንታይ መስለካ? ኣብ ሓደ ከባቢ፣ እዋ። ኩሉ ግዜ ዘሐጉስ ነገር ኣይኮንካ ትፅበይ። እዋ። ኩሉ ግዜ፣ ለማፅ ኮይኑ ይኮነን ፅናሕካ እቲ ከባቢ። እዋ። ንሓሳብ ሕርፊ ይብል እዩ። እዋ። እኩባት ክሳብ ዘሎና፣ ወላ እኮ ኩላና ተጋደልቲ ንኹን ናይ ተጋድሎ ሓርነት ኤርትራ ወይ ናይ ህዝባዊ ግንባር እዋ። ሓደ ሓደ ዕንቅፋት ዝገብሩ ውልቀ ሰባት ነይሮም። ኣነ ብሕልፊ ውልቀ ሰባት ነብሶም ዝፈቱ፣ ንኻልእ ኣሕሊፎም ንርእሶም ክወፁ ዝደልዩ ውልቀ ሰባት ነይሮም። ሓደ፣ እዚኦም ከምዚኦም ንዝተወሰኑ ሰባት ሓደ ኣነ ከቕውም እየ። እዚኣቶም ናይ ሻዕብያ ቀንዲ እዮም። ድምፂ ሓፋሽ ኣብዚ ዝዝርግሑ፣ በዚ ዘስምዑ ገለ መለ እሳቶም እዮም። ብዛዕባ ሻዕብያ ዝጉስጉሱ እሳቶም እዮም። ክሳብ ሕሉፍ ሓሊፎም ካብዚ ኣዋፂኦም ንሻዕብያ ገንዘብ ይልእኹ ኢሎም ዝኸሰሱና ሰባት ነይሮም። ሰሚዕካ ኣለኻ? እዚኦም ኣብ መጨረሻ ኣነ፣ ሰለሞን ፍቃዱ፣ ኪዳነ ገብረ ሚካኤል ሰለስቴና ከም ተጠቂምና። ሕጂ ሓደ መዓልቲ እንታይ ገበሩ? ትኽ ኢሎም መፂኦም ኣለም በቃ ይሃጅሙና ወተሃደር። ኣነ ቁፅሪ 53 ነይረ። ምስ መፁና እዚኦም ወተሃደራት ቀልጢፍና ፍርናሽ ቀዲድና ኣብ ፍርናሽ የእቲና እታ ሬድዮ። እታ ሬድዮ። ሕጂ ኣጋጣሚ እቲ ሞታለካ ኣብደላ ከሊፋ የት ኣለ ይብል። ንዓውፃእ ይደሊ የውፃእኒ። ምስ ኣውፃእኒ የዛርበኒ። ንስኻ ከምዚ ኢኻ፣ ናይ ሻዕብያ ቀንዲ ኢኻ ንስኻ። ንስኻ መራሒ ኢኹም ወዘተረፈ ኢሉ ይብለና። ኣንታ እዚኣ ናይ ኣይኮንኩን። ሕጂ እዚኣ ኢሉኒ ፅባሕ ክፅዋዓካ እየ። ኪዱ ተወገኒ። ከምኣ ኢሉ እቲ ዝብልዎ እቶም ወተሃደራት እንታይ መሲሎም፣ እታ ገዛና ትፍተሽ ኣይመሰሎም። ንዓይ ዝደልየ ጥራይ መሲልዎም። እዋ። ኣይፈተሽዎን። ኣነ ምስ ኣተኹ ከይዶም። ሕጂ ኣፀቢቖም እንተዝፍትሹ መውፅዋ ነይሮም ተረዲኦም። እዋ፣ እዋ፣ መርሓባ። ብኸምዚኣ ድሒነ ማለት እዩ፣ ድሒነ። ተትርከብ ተራፊዮ፣ ምሳሌ ተቆሪፀ ኣለኹ ማለት እዩ። ቀሊል ኣይኮነን። ሓደ። ካልእ እዚ ቀንዲ ወዳባይ ናይ ህዝባዊ ግንባር ተባሂለ ተኸሲሰ ዝኸድኩሉ ምሳይ ሰለሞን ፍቃድን ኪዳነ ገብረን ተፀዊዕና ንፅባሕ እዩ፣ ድሕሪ እዛ ፍትሻ እዚኣ። እዋ። ተፀዊዕና፣ ብዙሕ ሕቶታት ተሓቲትና። ንስኻትኩም ከምዚ ኢኹም ትገብሩ፣ ከምዚ። ኣብ መጨረሻ መልሲ ሂብናዮ። ኣነ እንታይ ዝብል መልሲ ሂብና ኣጠቓላሊ? ሓደ፣ ንሕና መሃይምነት ንምህር። ሃ? ካልእ መደበኛ ትምህርቲ ንምህር። ክሳብ ወተሃደራትኩም ኮነሬላት ከይተረፈ ንምህር። ንዓና ብፆትና ጥራይ ይኾነ። ካልእ ኣብቲ ሓፈሻዊ ውድድር ክበሃል እንከሎ ንሳተፍ። እዚ ሰለስቲኡ ሰባት፣ እዚ ሰለስቲኡ ነገር ንገብር ሰባት ሲ ከመይ ጌርና ኢና ንሕና፣ ፀረ ኣብዮት ኢልና ንኽሰስ? ከምኡ ከም ንገብር ከም ካድረ መጠን ኪድ ነቲ ቤት ትምህርቲ ሕተቱ። መጨረሻ ታሪና ኸላስ ብጃሃትኩም ዝሕሱ ብዙሓት እዩ እሞ ተጠንቀቁ ኢሉ ፈኒ። ቀሊል ኣይኮነን። ወቃ ጌርና መሊሽና ኣሎ። ሓደ። ካልእ ዝተጓደለና ዓብዪ ሽግር ኣብታ ቁፅርና ገዛና 53 ራድዮ ነይራና። እዛ ራድዮ እዚኣ ምሳና ክልተ ቁማር ዝፃወቱ ነይሮም። ግዜ ቁማር ዝፃወቱ ገንዘብ ምስ ወድኡ እታ ራድዮ ናይ ገዛና ምሳና እዮም ዘምጡ። ቁፅሪ 53። እታ ራድዮና ከይዱ ቁማር ተፃዊቶም ተረኣየት፣ እንተረኣና ራድዮ ዘየላ። ምቸት ንክልቲኦም እዛ ራድዮ እዚኣ ትምፅዋ። ንስኻትኩም ወሲድኩም ሰሚዕና ቁማር ተፃዊትኩም ትምፅዋ ትኸፍልዋ ኢልና ከምዚኣ ጌርና ሒዝናዮም። ኣብ መጨረሻ ብዙሕ ምሳና ተሰሓሒብና ክንዋቃዕ ደሊና። መጨረሻ ተማኺሮም ንግሆ ምድሪ ኣብዚኣ መጀመርያ ዝወፀ ኣደ ያዕቆብ እዩ ዝበሃል ጎይትኦም ተስፋይ። ሽሙ ዘይምጥቃስ ከ መጀመርያ ዝወፅእ ዓጠን ኣሎ በትሪ ናይ ቤት ማእሰርቲ። ብኡ ጌርካ ዓጠን ትብሎ። ኣነ ንግሆ ኩሉ ግዜ ኣመል ኣለኒ፣ ንግሆ ተሲኤ ኬነ ከምዚ ገይረ እየ ዝፅውር፣ ፍሬሽ ኣየር ይወስድ። ውፅእ ክብልን በትሪ ገይሩ እዛ ኢደይ ኮሻ። መጨረሻ ኸላስ ብክንደይ ሓይሊ ተሓኪመ፣ ተፀጊነ፣ ብዙ ዕንጨይቲ፣ ብዙ ዕንጨይቲ ገይሮምለይ። ሽዑ እታ ካሜራ ናህና በዓል ጆን፣ ኣምባሳደር ናይ ጁባ ዘሎ ደቡብ ሱዳን። እዋ፣ እዋ፣ ሸይጣን እዩ፣ በዓል እሱ፣ በዓል ፀጋይ ጠዓመ ጉጃናይ ንብሎም ኣገርጊሮም፣ ሃ? በቃ፣ ኣብ ካልእ ደረጃ በፂሖም። እዚኦም ይምፁልና፣ ገለመለ፣ ገለመለ፣ እዚኦም ዝተኣስሩልና፣ ገለመለ፣ ገለ። ዓብደላ ፈርም፣ ገለ። መጨረሻ። ዓርኮም ኣሎ፣ ወዲ ጭማር ዝብልዎ። 15 ዓመት ዝተፈርደ፣ እ? ናይ ጀብሃ ዝነበረ፣ እዋ። ዓርኮም ኣብ ደገ፣ ካብቲ ኣደም በቃ ኣብ ወፃኢ፣ ኣብ ካልእ ቤት ማለት፣ እዋ። ምሳና እንከሎ፣ እዋ። መፂኡ ነዚ ወታደር 100 ብር ሂቡ፣ እዋ። ንዓና ኣብቲ ኣብኡ ዝነበርና ካብቲ ገዛ ፋሕ ኣቢሉ። ንዓና ከምዚ እዮም ተፃዊቶምና፣ ተሃሪምና፣ ሰወዳ ዓሻ ክልተ ግዜ ውቃዕ እታ ገዛ ፋሕ ኣቢሉና። ኣነ 38 ገይሩ። እዋ። ካልእ ዝተጓነፈና ሓደ መዓልቲ ወረቐት መፅያ ነይራ። እዋ። እንታይ ትብል እያ? ዓብደላ ክቕተል ኣለዎ ትብል ወረቐት፣ እ? መፅያ ነይራ። ኮሎኔል ወልደ ሃይማኖት ዝበሃል። እዋ፣ እዋ። ሽዑ ልክዕ ሰዓት 4 ትኸውን፣ ንጎ እያ መፅያ። ከምኣ እንተኾይና፣ ቁፅሪ 18 እትዎ እያ ትበሃል። እዋ። ቁፅሪ 18 እትዮምኒ። ራስ ሞት መፅያ እያ። ኣነ ይፈልጥ እየ ኣነ። እዋ። ውድብ ርክብ ከም ዝነበረኒ። እዋ። ካብታ ገዛ እተን ፅቡቓት ክዳውንቲ ምፅኡ ኢለ እየ። ፃዕዳ ካምቻ፣ ሰደርያ፣ ፅብቕቲ ስረ። ነይረና እኮ ፃዕዱ። እዋ። እዚአን ዘይኪዳሰን። ኣምፁለይ ባኮ ሽጋራ። ፅቡቕ መግቢ ኣምፁለይ። ቅርሽን ርብዕን እያ ዋጋኣ። እዋ። ጥዕመ ክላፀ ምስትያት ኣምፁለይ ትላፀ። ፀቢቐ እየ ዝወፅእ። እዋ። እዋ። ሓራይ ከምዚኣ እንዳበልኩ፣ እንደገና ሰዓት 4 ዓብደላ ከሊፈ ና ኢሉኒ ይፅር ኦሮማይ። ቀደም ፍልቀት እዮም ዝወስዱ። እዋ። ሰዓት 4 ፀዊዖምኒ። እዋ። ተመፃኹ እንካ ዋራንት ኢሎም መሊሾምኒ። እታ ተሴራ ተመሊሰ ቦታ። ኦኬ። ሂዱ ወደ ቤት ግባ 53። ብናተይ ዕድል ሰዓት ዳሕራይ ሓቲቶምና፣ ንሕና ሓፋሽ ውድባት ምስ ምምሕዳር ዝራኸቡ ኣለዉ። እዋ። በዓል ገብረ ሚካኤል ዝበሃሉ። እዋ። ሓቲቶምና፣ እዋ። እንታይ ዓብደላስ ከመይ ኢሎም፣ ኮሎኔል ወልደ ሃይማኖት ኤርትራዊ ሓቲቶሞ። እዋ። ከምዚኣ ሰዓት 10 መፂኣ ክትቅተል ዓብደላ። ሰዓት 3 እታ ወረቐት ደሓን ተሪፋ እያ ኢሎም ስሒቦም ከይዶም። ሽوف ናይ ረቢ ነገር። ይገርም እዩ። እዚ ገርም እዩ። ከምዛ ገይረ ናይ ሞት እያ ነይራ። እዛ ሕጂ ይገርመካ፣ ሰሉስ ኢና ኢና፣ ሰኒ እንታይ እዩ ሕልሚ ምስለካ? ናይ ብሓቂ እኮ። ከምዚ ኢለ ኮፍ ኢለስ፣ ስቕ ኢለ ይበኪ። ትብከኒ ምኽንያት ከኣ ኣይፈልጥን። ዳሕራይ እቲ ውልያ ጸሪገኻ ተሲኤ ፍሽኽ እናበልኩ ይዛወር። ኣብ ሕልሚ እኮ እዩ። ኣረ ከምዚኣ ገይረ ሓቂ እዩ። ኣርእዩኒ ከምዚኣ። ካልእ ሳልሰይቲ፣ ሳልሰይቲ ብጣዕሚ እዛ ትገብረኒ፣ እዚኣ እንድያ እታ ሓቂ ሓንቲ። ኣዎ። ካልእ ተጋደልቲ ናይ ጀብሃ ኩሎም ዘይኮኑ፣ ሓደ ክልተ፣ እ? ኣብ ሰንበል ተማሂሮም ነንሕዶም። ኣነ ተራእዩኒ ምስ ካድረ ተኻዲዐ። ምራና ኩሉ። እዚ ኣቤት ኣቤት ትብሎ፣ እ? እዋ። ናይ ወረቐት ኣቤት እምበር ትርጉም የብሉን ኢለ እዋ። መጨረሻ ኣፅየ። እዋ። ግን ዓብደላ ናሕልፎ። ኢሎም ውሽጢ ተማሂሮም። እዋ። ዓብደላ ክልክመና እዩ። እዚ ናሕልፎ። መጨረሻ ብጾትና በዓል ደስታ ተኽለሚካኤል ዝበሃሉ ካብ መቐለ ኣምፂኦሞም መት ፈሪዶሞም ነይሮም። እዋ። ባዘይ ቤት ጦር ፍርድ ቤት ይመላለሱ ነይሮም። እዋ፣ እዋ። ዳሕራይ ሞት ፈሪዶሞም። በዓል ደስታ ወዲ ፅብራይ፣ እዋ። ወዲ ምርጋፅ፣ እዋ። ወግዛይ። ካልኦት ደቂ ከተማ እዮም። ብርሃነ ገለ። ኣብዚኣ ክንጣፋእ ኢና ኢሎም። እዋ። ኣብዚኣ ንዓብደላ ዘሕለፈ ይቀተል። እዚኣ ግን ክንጫፈል። እዚአን ዓበይቲ ጉዳያት ኣብ ቤት ማእሰርቲ ኣጓኒፋ። ቀሊል ኣይኮነን ዓብደላ፣ ምክንያቱ እዚ ኩሉ ሽግራት ሓሊፍካ። ግን ኣነ ኣብዚኣ ክትርዳእለይ ዝደሊ ነገር ኣሎ። ኩሎም ኣባላት ናይ ጀብሃ ምሳና ተኣሲሮም ዝነበሩ ዘይኮኑ፣ ኣዝዮም ሽሞም ክጠቕሶም ኣይደልን እየ፣ ውሑዳት እዮም። እቶም ኣብ ኣዲስ ኣበባ ከምኡ ገይሮም ዝርብሹና ዝነበሩ ቀንዲ ኣይመፁን፣ ናፅነት ምሳና ኣብኡ እዮም ተሪፎም። ሰሚዕካ ኣላ? ኣብኡ ተሪፎም። ክልተ፣ ሰለስተ እዮም ኣብኣ ተሪፎም። እቲ ሓደ ድሕሪ ክንደይ መፂኡ፣ እዚ 50 ቀላሚጦስ ነይረ ናብኡ ንዐን ሸይጡ ብሰራየ ሰቢሩ ሰኸራኺሩ ሞይቱ። እቶም ክልተ ኣይመፁን፣ እቶም ቀንዲ። ሰሚዕካ ኣላ? ሽሞም ተጠቐስዎም እንታይ ትርጉም ኣለዎ? ኣነ ከሳሳይ ኣይኮንኩን። ክኸስስ ናይ ወላ ሓንቲ ኣይኮነን። ሕጂ ታሪክ እንዲና ንዛረብ ዘለና። ሕጂ ኣብ ከምኡ ኣይኮነን፣ ክሲ ኣይኮነ፣ በለ ኣይኮነ፣ ግን ታሪክ ስለ ዝኾነ ንእግሪ መንገዲ ኣይመፁን፣ ብኣቢሎም እቲ ታሽሙ ገይሮም ኣለዉ። እቲ ግብሮም ክስታይ ገይርዎም ማለት እዩ። ብዝኾነ ዓብደላ ናብ ሓቂ ቀሊል ኣይኮነን እቲ ሽግር ዝሓለፈ። ዳርጋ ነዊሕ እንደ ሒዘካ ዳርጋ ወዲእና ኢና፣ ሕጂ እናሓፀርና ክንከይድ። ናብ ሓቂ ዓብደላ ከሊፋ ናፅነት ምስ መፀት ወይ ናፅነት ምስ ሰማዕኻ ንዓኻ ስምዒት ዝፈጠረልካን ብፆትካ ኣብ ልዕሊ ብፆትካ ስምዒት ዝፈጠረሎምን እንታይ ይመስል ነይሩ? ከመይ ጌርኩም ከ ነስመራ? ወላ እዚ ናይ ኣስመራ ናፅነት ብኸመይ መዓስ ሰሚዕካ ከ? ብኸመይ ሰሚዕና? BBC። The Eritrean, the EPLF is about to enter ኣስመራ። ቀሪቦም ኣስመራ ክኣትዉ BBC ሰሚዕና። ብድምፂ ሓፋሽ እውን ንከታተል ነርና። ክሳብ ዓሰብ ገፆም ብፆትና ከም ዝበፅሑ፣ ኣስመራ ክትተሓዝ ቀሪባ ከም ዘላ ገለ ኢሳ ንሰምዕ ነርና። ኣብ መጨረሻ ምሸት ኢና ሰሚዕና ኣስመራ ከም ተታሕዘት። ተታሒዛ ኣስመራ ኣትዩና EPLF ኢሎምና። ሽዑ ተሰምዓና ሓጎስ እንድዒ ንዝገልፆ ቃላት ይሓፅረና። ሽዑ ዝነበረና ገንዘብ ኣዋፂና፣ ዝብላዕ ኣምፂና፣ ናፃ ይወፅኹም ኣለኹም ነው? ኣለውና ወታደራት ዝለኣኹና ዝጓና ንኦም ፌስታ ጌርና። ዳርጋ ከምዚ ኢልና ነዛ ኣረምበቃ ከምዚኣ ኢና ክንዝዋ ሓዲርና። ከምዚኣ ጌርና ከይደቀስና ከምዚኣ ኢና ሕጂ ሓደ እንታይ ኣምፂኡላ ነዚኣ ምስለካ? ትማሊ ምሸት ሲ ናፅነት ናይ ኤርትራ ምስ ሰማዕና ሲ፣ ኩዳ ብዘይ ስብራ ኢና ንገብር ሓዲርና። ኩዳ ማለት እዩ። ኩዳ፣ ኩዳ ብዘይ ስብራ ኢና ንገብር ሓዲርና። ካብኡ ግደፎ። ታሕጓስ ካልእ ነገር እዩ። ንሕና እንታይ ንፅበይ ነርና? ጅምዓት እንድያ ተታሒዛ ኣስመራ። ሰሉስ እንዲና ወፂና። ሕጂ ንሕና እንታይ ንብል? ክቕተልዋ እዮም፣ ክርሽኑና እዮም። ስለዚ እንታይ ንግበር? ዝከኣለና መጠን ምስኦም ተቓሊስና፣ ወላ ካሶት ንሃብ፣ ወላ ብኻራ ጌርና ንውጋኣዮም፣ ወላ ብላማ ጌርና ንጨንዳሓዮም፣ ዘሎና ሒዝና ተቓሊስና ኢና ንመውት። እዚኣ ሓሲብና ነንሕድሕድና ተማኺርና። ኣይገድፉናን እዮም፣ ክቐትሉና እዮም ዝብል ስምዒታት ጥራይ ነይሩና። ናፅነት ረኺብና፣ እንኳዕ ደረሰና፣ ሕጂ ግን ክርሽናና እየን ኢና ንብል ነርና። ልክዕ ከዓ ከምኡ ተሓሲቡ ነይሩ። ምሩኻትን ናይ ሓፋሽ ውድባት ናይ ሻዕብያ እዚኣቶም ብምሉኣቶም ረሽንዎም ዝብል፣ ተስፋይ ገለ ዝበሃል ናይ ፀጥታ ተስፋይ ገብረ ኪዳን። ገብረ ኪዳን ናይ ፀጥታ ሓላፊ ንዕኡ ወረቐት ሂብዎ ነይሩ። እሱ ግን እቲ ወረቐት ማን ኣለኝ ሞኝ ሒዝዎ። ንጉስ ሃዲሙ፣ እሱ ከዓ ማን ኣለኝ ሞኝ ኣይቐትልን እየ ገለ ኢሉ እቲ ወረቐት ሒዝዎ ተፃሒፉና ነይሩ መጨረሻ ክንቅተል። ሰሚዕና? ንሕና እንኳዕ ናፅነትና ሰሚዕና እምበሪ ክንቅተል ምዃንና ንፈልጥ ኢና። ስለምንታይ ከምኡ ኣዝያ ያልና ምስለካ? ኣብ ሶማል፣ ካብ ሶማል ብስለያ እናሰረቑ ናብ ኢትዮጵያ ዝመፁ ዝነበሩ ካብ ሶማል እናሰለዩ ሃርጌሳን ወዲ ተስፋጽዮን ዘርስ፣ ሽሙ ጠፊኡኒ ኣሎ ሕጂ። ወዲ ተስፋጽዮን ዘርስ እዩ። ሓዉ ዘርኣይ ደረስ፣ ሓዉ ንወዲ ዘርኣይ ደረስ። ሽሙ ከዓ ምምፃእ ቢሃኒ ሃርጌሳ ኢልና ዝፅውዑ እዚኦም ክልቲኦም። ሰጉ ሃርጌሳ። ሃርጌሳ፣ ካልእ እዩ። ሃርጌሳ ካልኣይ እዩ። እዚኦም ተታሒዞም ማእኸላዊ ኣብቲ እንዳ ፀጥታ ናይ ኢትዮጵያ ኣብኡ እዮም ነይሮም። እንታይ ገይሮም ኣምፂኦሞም ናብዚ ኣብ ኣረምበክ ኣምፂኦሞም። ሕጂ ከም ዝመፁ ምስ ፈለጥና ኸላስ ኩላና ብሓባር ክሽና ኣብዚኣ ጉድጓድ ናይ ኣረምበካ ክእቱና እዮም ፀዊዖሞም ዘለዉ ኢልና ኩላህና ሰሚዕና ሬዲ ኢና ነርና። ምዋትና ይትርፋናኒ ገለ ጌርና ክንመውት ዝብል ኣብ መጨረሻ እንታይ ኮይኑ እቲ ናይ ቤት ፅሕፈት ሓዊ ክእትውሉ ጀሚሮም እቲ ፋይላት ነታ ሕብረት ሱቅ ዝነበራ እዚ ሕብረት ሱቅ ዝብልዋ ሳቶም እዚኦም ሕብረት ሱቅ እታ ድኳን ናይ ድኳን ናይ ኣረምበካ ዝነበረ ንዓ ክሰርቋ ጀሚሮም። እቶም ወታደራት ማለት እዩ። እወ እቶም ንዓና ዝሕልዉ ዝነበሩ ሰሚዕካ ኣለኻ? ከምዚ ሰላም እናበሉና ክወርዱ ጀሚሮም። ንሳቶም ነታ ማዕፆ ከፊቶማ ሽዑ ኩሉ እሱር ኣብ ካልእ ዘሎ ይጎይ ኣሎ። ንሕና ባው ኢልና እንዳጎይና ወፂና ብኣረምበካ ንደገ ወፂና ኩላህና ወፂና። ሽዑ መጨረሻ ቴሌፎን ነይሩ ናይ ሓደ ማሕሙድ ያሲን ዝብል ዝነበርና ነይሩ ኣብኡ ዝበፅሓኒ ዝነበረ ንዕኡ ቴሌፎን ገይርሉ ኣብ 10 ደቂቕ ካብ ሸጎለ ዝበሃል ቦታ ኣብ 10 ደቂቕ መፂኒ ማኪና ገይረ ንሸጎለ። ቀሊል ኣይኮነን። ኣብ ሸጎለ ፅቡቅ ገይሮም ተቐቢሎምኒ። ሓደ ኮሎኔል ነይሩ ናይ ሃረር ክምለስ ኣይከኣለን ማለት ዝነበረ ኩነታት ኣብኡ ፀኒሑ ኣብ መጨረሻ ሰሉስ ወፂና ጅምዓት ብጊዕ ሒዞም መፂኦም ናይ ሰዓዳ ሓፍተይ ሞት የርድኡ ኣብ ኣያሲን ገይሮምና ሰደቃ ገይሮም ጌርና ዳሕራይ ድሕሪ ሰሙን ኣብ ሳሪስ ዝበሃል ተኣኪብና ኣብ ቦሌ ኣይሮፖርት ከይድና ካብኡ ብቶብስ ጌርና መስመራ እሱ ኣለዎ ታሪክ ናቱ ኣለዎ እሱ እናበልና ደሴ ህዝቢ ተቐቢሉና እንደገና መቐለ ህዝቢ ተቐቢሉና ዳስ ሓይገር ዝኾነ ኣብ ዓዲ ቀይሕ ፅቡቅ ተቐቢሉና ህዝቢ ኣብኡ ተሓጒስና ኣቢልና ክልተ መዓልቲ ጌርና ደቂ መሓሪ ከይድና ኣስመራ ተፍቲሽ ኣሎ ይበራ ሰለስተ መዓልቲ ኣብ ዩኒቨርሲቲ ሄድና። ቀሊል ኣይኮነን ዓብደላ፣ ምክንያቱ ካብ ከቢድ ነገር ካብ ከቢድ ዓዘቕቲ ኢኹም መፂኹም። ምሳኹም ከዓ ደቂ ኣንስትዮ ነይረን፣ ተራ ደቂ ኣንስትዮ ካብ ፅቡቅ ከመይ ነይሩ? ደቂ ኣንስትዮ ብጣዕሚ ንፉዓት ነይረን፣ 13 ዝኾና ደቂ ኣንስትዮ። ሓንቲ ካብአን ከዓ መፅሓፍ ፅሒፋ ኣላ፣ ብሬት የማነ ፅሒፋ ኣላ። ግዜ ነጋሽ ዝበሃላ እዚአን ዝያዳ ጥርንፈአን ዝነበራ ብጣዕሚ ንፉዓት። ምሳና ፅቡቅ ርክብ ነይሩን ቦትአን በይኑ እዩ። ኩሉ ግዜ ብዛዕባና ይሓታ፣ ብዙሓት ኢኹም እንታይ ሽግር ኣለኩም ኢለን ይሓታ ኣለና። ናይ ብሓቂ ይዝከረና ሓደ እዋን ንኩሎም ተምሃሮ ብኣገለ ን70 80 ዝኾኑ ሽጉራት እንተኣምኖም ኢለን 70 ዝኸውን ርሳስን ፒረን ልኢኸናልና ሓጊዝናዮም። ሓደ ሓደ ብፆትና ዝተቸገሩ ከይዱ ኢለን ቁሩብ ፋንዲ ልእኻ ነይረን። ንፉዓት ነይረን፣ ኣብኡ እውን ዝምህራ ነይረን፣ ከም በዓል ብሬት የማነ ተማሂረን ስመ መምህራን ኮይነን። ግዜ ነጋሽ ምሳይ ነይራ ኣስመራ ዩኒቨርሲቲ ንፍዕቲ እያ ነይራ። ንሳ እውን ተሰዊኣ ስውእቲ ግዜ ነጋሽ ንሳ እውን መምህር ነይራ። ናታተን እንተና ቀሊል ነገር ኣይኮነን። ኣብ መንጎኦም ዝነበረ ምትሕግጋዝ ካልእ ነገር እዩ። ምስ ኣብኡ ዝነበረ ሓፋሽ ውድባት ዝነበረ ምትሕግጋዝ ካልእ ነገር እዩ። ብጣዕሚ ፅቡቅ እዩ። በዓል ፀሃይቱ ናይ ጀብሃ ዝነበረት 15 ዓመት ተፈረደት ተራ ቀሊል ነገር ኣይኮነን። ክሳብ ማህፀና ዘበላሸዋ እያ ፀሃይቱ ሰሚዕካ ኣለኻ? ክሳብ ማህፀና ዛይድ ትበሃል ነይራ። ሰብኣያ በፂሓ መፅያ ሓፋሽ ውድባትና ንሰብኣያ ተጋዳላይ በፂሓ መፅያ። እዚኣ ምስ ተፈለጠት ምስቶም ዝተረሸኑ 60 ዝኾኑ ዝተወሰዱ ምስኣ ረሺኖምዎም። ተራ ደቂ ኣንስትዮ ብጣዕሚ ኣብ ውሽጢ ዓለም በቃ ብጣዕሚ ፅቡቅ ነይሩ። ብጣዕሚ ንፉዓት እየን ነይረን። ተማሂረን እየን ኩለን ወዲአን። ንግስቲ ጆርጆ ትበሃል ነይራ ናይ ጀብሃ ዝነበረት ኣብ ዓለም በቃ ነይራ። እዚኣ ምስ ተማረኸት ሞት ፈሪዶማ። ዕልል ኢላ ዕልል ኢላ ብጣዕሚ ዕልል ኢላ ፌስታ ገይራ ኣብቲ ቅድሚኦም። እንታይ ኮንኪ ዕልል ኢልኪ እንታይ ኮንኪ ተሓጒስኪ ኢሎም። ካሪጅኩምኒ ሞት ደኣ ድቃስ እንድያ ኢላቶም። ንህልኽ ሕልፈት ፈሪዶማ። 25 ዓመት ማለት እዩ። ኣብ ዓለም በቃ ምሳና ነይራ። ተማሂራ መምህር ኮይና። ምስ ሓደ ኣብቲ ቤት ትምህርቲ ትራኸብ እንዳ ንእሽተይ ምስ ሓደ ሰለሙን ፍቓድ ዝበሃል ባንክ ኣባይቲ ኣሎ ሕጂ። ምስኡ ዝምድና ገይረ። ዝምድና ገይረ ኣብ መጨረሻ ብሓንሳብ መፂኦም ኣብ ተመሪዮም። ፅቡቕ ስራሕ ሒዛ ኣላ ናይ መንግስቲ እሳ። እሱ ባንክ ኣባይቲ ዳይሬክተር ጀነራል እዩ። ህዝባዊ ርክባት እዩ። ሕድሪ ዝበሃል ውላድ ወልዱ ኣብዚ ደረጃ ዝበፅሖም። ቀሊል ኣይኮነን። ናይ ንግስቲ ኣባለ መቃኝ ተመስረተ ዝምድና እዩ። ብጣዕሚ፣ ብጣዕሚ እዚ ዘውግዘ። ካልኦት እውን ተኽለን ኣበባን ዝበሃሉ ኣብ ኣረምበቃ ተፈጥረ ዝምድና ተመርዕዮም ወሊዶም። እዚኣ ተመርዕዮም ሲ ውላድ ክልተ ድዮም ሰለስተ በፂሖም ኣለዉ። ኣብ ኣረምበቃ ምሽቲ? እዋ። ኖ፣ ኖ፣ ኣብዚ ምስ መፃና ምስ ወፁ ማለት ተመርዕዮም ኣብኡ ዝምድና ፈጢሮም። እዋ፣ ኣብኡ ዝፈጠርዎ። ኣብኡ ዝፈጠርዎ። ካልኦት ኣለዋ። ኣብ ሬት የማነ ሪኢኻ ኣረምበቃ እያ ነይራ። ሰሚዕና ኣለዋ? ጅግና። ካልኣይ ግዜ ምስ ተፈትሐት ተመሊሳ። ሜዳ። ሰሚዕና መፂኣ ኣብዚኣ ናይ ሃማደኤ ኣቦ ወንበር ኮይና። እዚኣ ኣረምበቃ፣ ውፅኢት ናይ ኣረምበቃ እያ። ሓንጎል ናይ ኣረምበቃ እያ። ኣብዚ ኣፍሲሳቶ። ኣለዋ በዓል ብዙሓት ኣለዋ ምሳና ገለ ግዜ ምሳና ኣለዋ። ንረኽበን ኢና ንፉዓት እየን ብጣዕሚ። ያ፣ ቀሊል ኣይኮነን ዓብደላ፣ ምክንያቱ ሕጂ ዳርጋ ወዲእና ኢና። ናብ ሓቂ ሰፊሕ ታሪክ ዘለካ ኢኻ፣ ዓቢ ታሪክ ዘለካ ኢኻ ዓብደላ። ኣብ ካልእ እዋን ከዓ ብሰፍሐ መንገዲ ክንዕልል ኢና። እዚ እኮ ቁርፅ ቁርፅ ኣቢለካ፣ ምክንያቱ ምስ ናይ ግዜ ጉዳይ እዩ። ቀሊል ኣይኮነን እዚ ታሪክ ዘበልካዮ ከማን ዓቢ ገዚፍ ታሪክ ኢኻ ኣዕሊልካኒ ዘለኻ፣ ካብኡ ንላዕሊ ከማን ንፅበየካ። ቀሊል ኣይኮነን ምሳኻ ዘሎ ሓንጎል ዓብደላ ከሊፋ። ኣብ መወዳእታ ዝተረፈ ዘሎ ትብሎ እንተለካ ፅቡቕ፣ እንተዘይብልካ ኣብቲ እንታይ ስሙ ክንኣቱ፣ ኣብቲ ናይ ደገ መንእሰያትና፣ እንታይ ስሙ ክንገብር። ቅድሚኡ ግን፣ ክንደይ ቋንቋ ትኽእል ዓብደላ? ኣነ፣ ቋንቋ ፀቢቐ ዝኽእለን ቋንቋታት ሸውዓተ እየን። እዋ፣ እንታይ እንታይ? ናይ ሃገርና ኣሎ። እዋ። ትግርኛ፣ ትግሬ፣ ሳሆ፣ ኦኬ። ኣምሓርኛ ኣሎ ናይ ኢትዮጵያ፣ እዋ። እንግሊሽ፣ ኦኬ። ፍሬንች፣ ኦኬ። ዓረብ። ዓረብ። እዋ። ዓረብ እዚአን ናተይ ቋንቋ እየን። እዋ። ጥልያን ከዓ ኣስመራ ዩኒቨርሲቲ ክልተ ሰሜስተር እየ ተማሂረየን። እዋ። ኣንፈት የለየን። ቁሩብ እየ ጥልያን ደሓን እየ፣ ብዙሕ ኣይኮንኩን። እተን ሸውዓተ ግን ፅቡቕ ገይረ ይኽእለን እየ ይብል። ዓፈር ከ? ዓፈር ኣጋጣሚ ትግሬ ኣብ ከባቢ ትግሬ ስለ ዝነበርካ፣ እዋ። ክፍሊ ህዝቢ ስለ ዝነበርኩ፣ እዋ። ክፉእ ኣለይኩም ዝብል ቃል ኣይፈልጥን ነይረ። እዋ። ኣብኡ እየ ዝነበረ። ከባቢ ዓፈር ኣይተመደብኩን። ፈለጥኳ ነይረ፣ ብርከ ሳሆ ትቐርብ እያ። እዋ፣ ፅቡቕ ኣለኻ። እዋ። ካልእ እንታይ ክብለካ ደሊ፣ ምናልባት ትብሎ እንድሕር ዘይብልካ፣ ንመንእሰያትና፣ ኣብ ደገ ዘለዉ ንመንእሰያትና፣ ትብሎ መልእኽቲ እንተለካ፣ ምክንያቱ ብትግርኛ፣ ብዓረብ፣ ብእንግሊሽ፣ እዘን ሰለስተ ሳሆ ከዓ ባዕሉ ያ፣ ቋንቋ ሳሆ። እንታይ ንብለካ፣ ኣነ መጀመርያ ትግርኛ ጥራይ እንተወዳእኩ ይሓይሽ ምስለኒ። ና፣ እዋ፣ ሕጂ እንታይ መሲልካ ዓብደላ? ኣብ ርእሲ ኣብ ኒዮ ከዓ ቋንቋ ናይ እንግሊሽ ትግርኛ ዝፅግሞ መንእሰያትና ኣለዉ፣ ኖ? ብእንግሊሽ ከዓ ፅቡቅ ገይሮም ታሽሙ ከብሉ። ሓፂር መልእኽቲ፣ ሓፂር ዕድል ክበካ እየ መልእኽቲ። ሕፅር ሕፅር ዝበለ ታሽሙ ትገበርካ እዩ ዝበለፀ እዩ። ኦኬ። እሺ። ኣነ እንጃ፣ ኣነ እንታይ ንብላ መጀመርያ፣ ተገዲስካ፣ ሓሳበይ ወይ ከዓ ዘለኒ ኣፍልጦ ብዛዕባ ቃልሲ፣ ብዛዕባ ተመክሮይ፣ ንኸበርክት ናይ ምዕዳምካ ብጣዕሚ እየ ዘመስግነካ። ምክንያቱ፣ ንሕና እዚ፣ ከምኡ ገይሩ ግበሩ፣ ንዑ መሓላልፉ ዝብለና ኢና ንደሊ። ስለምንታይ፣ ወዲ ሰብ፣ ውዒሉ ሓዲሩ መዋታይ እዩ። እንታይ እዩ ዘይመውት? እቲ እሱ ዘመሓላልፎ መልእኽቲ። እቲ እሱ ዘመሓላልፎ መልእኽቲ ብዕልፊ ኣብዚ እዋን እዚ ንሃገርና መንእሰያትና፣ ዓብዪ ክሳይ ኣበርክቶ እዩ። ምክንያቱ ኣብኡ ክመሃርዎ ዝኽእሉ ነገር ብዙሕ ስለ ዘሎ። ስለዚ ነዚ ዕድል እዚ ምሃብካ ኣነ ንክስማዓሉ ወይ ከዓ ዓብደላ ከምኡ ተዛሪቡ ክብሉኒ ኢለ ዘይኮንኩ ዝሕጎሰሉ የመሓላልፍ ኣለኹ ዝብል፣ ዕላማ ስለ ዝሰረፀኒ እየ ኣነ ናይ ብሓቂ በዛ ጉሰሎም ከዓ ኣመሓላልፍኩ ንዓይ። ብጣዕሚ እዩ ዝስምዐካ። ኣነ ከዓ ብምትሓላላፊ ይኹን ከዓ ኣመሓላልፍኩ። ኣፀቢቐ የመስግነካ። ነዚ ዝዛረቡ የብለይ። ሓፅር ዝበለት ከዓ መልእኽቲ ንመንእሰያትና ከ እንታይ ትቦም፣ ምኽሪ ትቦም? መንእሰያትና ንሪኢ ከለና፣ ኣብ ውሽጢ እዚ ዝሓለፈ ወለዶ ብምሉእ ታሪክ ሰሪሑ እዩ። እዋ። እቲ ታሪክ እንታይ እዩ? እዋ። ኣንጻር ኩሉ ተፃብኦታት፣ ኣንጻር ኩሉ መግዛእቲ፣ እዋ። እ? እዋ። ኣንጻር ኩሉ ውዲታት ናይ ምዕራባውያን፣ እዋ። ኣንጻር ኩሎም ጸላእትና ዝሓለፈ ወለዶ ተቃሊሱ እዋ። ሃገር ሃገር ኣምሲልዋ ኤርትራ መፅያ። እዋ። ሕጂ መንእሰያትና ከዓ እዚ ዓይነት ኣተሓሳስባ ሓዲርዎ ሓደራ ናይ ህዝቢ ኤርትራ፣ ናይ ሃገሮም ተሰኪሞም መጀመርያ ክመሃሩ ኣለዎ። እዋ። ካልኣይ ነገር ከዓ ንሃገሮም፣ ዝያዳ እንታይ ክትገብረላ ሃገርና ዘይኮነስ እንታይ ክንገብረላ ንሃገርና ኢሎም ክሓስቡ እዋ። እዚኣ እያ ተሓሳስባ። ብእንግሊዝ ባላ? I'd like to remind our young, very important message. Our generation and the generation before us has struggled to save Eritrea from all kinds of colonial, from all colonials. They have tried all their means to deliver Eritrea from the yoke of colonialism. They have fought a lot, economically, politically, and militarily. And a new Eritrea has emerged, the Eritrea that we are living in. And I just implore, I just recommend our young generation to inhere, to hear, I mean, to pass or to march through the paths of their people of the old generation, and to just work for their country and deliver their country from any kind of enemy, from any kind of enmity from the enemies, Ethiopian. Just, we have still Eritrea is a country where many countries would like just to exploit it, I mean, to exploit it. Therefore, they have to think for their country, and they have to work for their country, and they have to do whatever possible to save their country from external enemies. That's what I'd like to pass a message to our young generation. ብዓረብ ከ? إن الشعب الإريتري ناضل كفاحا مرير لأجل استقلاله وحريته. نجا وطنه من الاستعمار المرير، من الاستعمار البريطاني وإيطالي وإثيوبي. والشعب الإريتري نال استقلاله بكفاح مرير. ولذلك أوصي الجيل الجديد عشان يتبع خطوات أبهاتي، خطوات الجيل السابق. وعليه أن يكون في أهب الاستعداد، يعني، يحمي وطنه من كل الأعداء الذين يحاولوا عشان يحتلوا إريتريا. والسلام. መወዳእታ ሳሆ፣ ቋንቋ ሳሆ ነው። ሕፅር ዝበለት። ንሻዕቢ፣ ሻዕቢ ኤርትራ፣ سنة أربعينات كل شيء يشوط أنا يمن الذي شعب كني. استعمار، ضد الاستعمار إثيوبيا يمن دلي، ضد الاستعمار الإنجليزي يمن دلي، ضد الاستعمار الإيطالي يمن دلي. يمن دلي كني إريترا حرية باهم. يشيدم، يشبيل حالي، يشيدم بي حالياهو، يشمالي هي كني إريترا الاستقلال يسحق ربو. وكذا يعني عصوب جيل ليل، يشبه بي درب اللي ياهو، الشرد دوره، استعماركو الشرد ياهو، تأرضه، حرية دوله، تأرض دمتي زني بارولين، يسعمرو، عصوب جيل، إرترا جيل، أيوستم، أكيني. ከም ሓቂ ዓብደላ ይቐኒልና፣ ናብ ሓቂ ሰፊሕ ዕላል ኢና ጌርና። እዚ ኩሉ መልእኽትኻ ዝሓለፍካዮ፣ እንሻላህ፣ ብምሉእ ኣብ ውሽጥን ኣብ ደገን ዘለዉ መንእሰያትና ክቕበልዎ፣ ከም ሕድሪ ሒዞም ከዓ፣ ምኽንያቱ ሕድሪ ናይ ኣያታቶም ሒዞም ከዓ ይኸዱ ኣለዉ እንዶ፣ መሊሶም ከዓ ክብርትዑን ክኸዱን ከም ዘለዎም ኢኻ ምኽሪ ሂብካ ዘለኻ እሞ፣ ዓብደላ ይቐኒልና። ክቡራት ተኸታተልቲ ሆርን ኦፍ ኣፍሪቃ ቲቪ፣ ንሎሚ ኣብዚ ምስ ብጻይ ዓብደላ፣ ገዲም ተጋዳላይ ዓብደላ ኣለም በቃኝ ተኣሲሩ ዝነበረ፣ ምስኡ ኢና ኢንተርቪው ክንገብር ጸኒሕና፣ ዕላላት ዝነበረና። ብምሉእኩም ተኸታተልቲ ሆርን ኦፍ ኣፍሪቃ ቲቪ፣ ነዚ ርኢኹም ሸር ክትገብሩ፣ ላይክ ክትገብሩ፣ ኮሜንት ክትጽሕፉ፣ ብምሉኦም ከዓ ንዓብደላ ኣብ ኣለም በቃኝ ምስኡ መተኣስርቱ ዝነበርኩም፣ ብምሉእኩም ከዓ ኣብቲ ኮሜንት ክተብልዎ፣ ክትከታተልዎ ብክብሪ ዕድመኩም። ይቐኒልና። ቴንክ ዩ። ዓብደላ፣ እንታይ ኢለካ መወዳእታ ትብሎ? የብልካ። ኣነ ብጣዕሚ ክብሎ ዝደሊ መተኣስርትኻ ቻው ክትብሎም። እወ፣ ንኩሉ ኣነ እዚ ኣነ ዘቕረብኩ፣ ሰሚዕኹም ብዛዕባኡ ዘለኩም ኣረኣእያ፣ ብዛዕባኦም ዘለኩም ኣረኣእያ ክትገልጹለይ ተስፋ ይገብር። ብዝኾነ ዓይነት መንገዲ። ብተወሳኺ እውን፣ ኣብቲ ዘቕረብክዎ ጉድለት እንተ ደኣ ሃልዩ ኮይኑ፣ ብሕልፊ ምሳይ ተኣሲርኩም ዝነበርኩም፣ እንተ ደኣ ኣጉዲለ ኮይነ፣ ክትእርሙኒ፣ ክትነቕፉኒ፣ ይላበወኩም ወይ ከዓ የዘኻኽረኩም፣ የተሓሳስበኩም። መዓ ሰላማ። ቴንክ ዩ። ክቡራት ተኸታተልቲ ሆርን ኦፍ ኣፍሪቃ ቲቪ፣ ንሕጂ ዕላልና ወዲእና ኣለና። የቐንየልና። ሽኩረን። Welcome to Horn of Africa TV. Please subscribe, like, comment and share.